ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ክሳዕ ሕጂ ኣብ ግዜ ሓዘን ንዝምሮ መዝሙር ናትና የብልናን። ንመውት ምዃንና፣ እቲ ሪያሊቲ ክሳዕ ሕጂ ገና ሂት ኣይገበረናን ኣሎ። ኣብ ግዜ ቀብሪ ክግበር ከሎ፣ ንዕኡ ዝኸውን መዝሙር ናትና ንዝምሮ መዝሙር የብልናን። መዝሙር ሰላሚት እንተዘሚሩ፣ እሱ እውን ኣብ ገዛ ከኒሻ ዝዓበዩ ዝፈልጥዎ ተልዮም እዩ ማለት እዩ። ዘየሎ ተኾይኑ፣ ኣብቲ ግዜ ሓዘን፣ ብጣቓዒት ብሰገጥ ሰገጥ እናበልካ ትዝምሮ ኢና ንዝምር። ኣብ ቀብሪ፣ ሞት ክመውት ከሎ ሰብ ንሰማይ ክንከይድ ምዃንና፣ እቲ ዝኸበረ ተስፋ ናትና ንሱ ምዃኑ ክህሉ ይግባእ። ኣብኡ ገጽና ተዘይከይድና ከኣ ገና ቆልዑት ኢና ዘሎና፣ እቲ ናይ ላይፍ ሪያሊቲ ኣይረኣናዮን ኣለና። ወይ ከኣ ምስ በጽሓና፣ ወይ ንሕና ወይ ኣዕሩኽትና፣ ዝሓለፈ ግዜ ከምኡ ገጢምናሲ ኣብቲ ቸርችና ነቲ ሓዘን ምጽዋር ስኢንናዮ። ኦልሞስት ወርሒ ሲ፣ ተስፋ ዘለዎም እውን ኣይንመስልን ኢና። ናብ ሰማይ ከም ዝኸድና ተስፋ ዘሎና እውን ኣይንመስልን ኢና። ሕጂ፣ ብዛዕባኡ ዝምልከት ካብቲ ክዝመር ዝግብኦ፣ who knows፣ እቲ ዘረባ ከምኡ ክንዛረብ ከለና፣ ኣብቲ ልቡ ናይ ገሊኹም መጽእ ይኸውን። እቲ ሓደ ካልእ ሲዝናል፣ እንታይ ንሓስብ ከም ዘለና እንድዒ ገሊኡ ንዓኻትኩም ዝምልከት ኣይኮነን። ልደት ዝምልከት ሲ ህዝቢ ወይ መንእሰይ ወይ ወለዶ፣ ትረንድ ቶከንስ እዩ ዝስዕብ። ልደት ብዛዕባ ልደት ጎይታና የሱስ ክርስቶስ ጽቡቕ ገይሩ ክሳዕ ዝርድኦም እቲ ኣበዓዕላ ንዕኡ ዘሎና፣ ብደረጃ ቤተ ክርስቲያን ኩሉ ገዲፍና ንቤተ ክርስቲያን መጺና እዚ ምግባርና ኣብቶም ደቁና ዓቢ ኢምፓክት እዩ ዝህልዎ። ንስኻትኩም ኣብ ካልእ ቤተ ኣበይ ከም ዝዓበኹም ትንኣሽቱ ከለኹም እንድዒ መብራህቲ ልደት ንዓይ it was big ካብ ልብኻ ዘይውሰድ ተተኽለ ዓንዲ እዩ ማለት እዩ። ፋስጋ ተዋስኦ ግበር፣ እዚ ፈጺሙ የለን። ሕጂ እናተረፈ እናተረፈ እዩ ከይዱ። እዚ ንጥፍኣትና እዩ። ማለት ከምዚ እሱ ዘበለ ኩሉ ከም ዘይጠቅም መሲሉና እንዲና ንኸይድ ዘለና፣ ግን፣ ንጥፍኣትና እዩ። ስለዚ ክንምለስ ኣሎና። እቲ ገሊኡ ንስኻትኩም ትገብርዎ ዘይክኸውን ይኽእል እዩ። ትገብርዎ እውን ይኸውን። ንዕኡ ዝምልከት መዛሙር የብልናን። ብዛዕባ ፋስጋ ብዝምልከት ሲ ካብዝን ካብትን ከይነጠርና ብዛዕባ ዓርቢ ስቕለት ዝምልከት ጥራሕ ብዓርቢ ኮንፈረንስ ኣሎና እንተ ዝበሃል፣ ከምቲ ክትመሃርዎን ወይ ክንዛረበሉን ዝቐነና ካብ መጀመርታ ክሳዕ መወዳእታ እታ ቁጽራ ብዛዕባ ኣብ ስቕለት የሱስ ክርስቶስ ዝዛረብ መዝሙራት ዳርጋ የብልናን። ብዛዕባ ልደት እውን ከምኡ፣ ብዛዕባ ትንሳኤ እውን ከምኡ። እቲ ካልእ ንሕና ብዙሕ ኣይነቕልበሉን ኢና። ኣብ ግዜ በዓላት 50 ምውራድ መንፈስ ቅዱስ ብዛዕባኡ ዝምልከት ኣብተን ካልኦት ቸርችታት ይስበኽ እዩ። ሕጂ ካልእ እንተዘየበልካ ኣብቲ ግዜ እቲ፣ ዋላ እቲ ስብከታት ናይ ሕጂ ኮንፈረንስ ይዳሎ እንድዩ ኣባና፣ ናይ ፋስጋ ግዜ ኮንፈረንስ ተባሂሉ ሲ፣ እቲ ሰባኻይ ሓንቲ ካብኣተን ቁሩብ ናብኣ ትቐርብ እውን ዝምልከት እንተሰቢኹ እዩ። ሕጂ ኣነ ስቕ ኢለ ክዕዘብ ከለኹ something is not right ይብል ማለት እዩ። እቲ መዝሙራትና እውን ስለዚ፣ ብዕኡ ብዝምልከት መዛሙር ክዝመር ይግባእ። እተን ክጠፍእ ዘይንደልዮ ኣብቲ ህዝብና ተተኺሉ ክዓቢ ዝግብኦ ኸኣ፣ ብቶከን ወይ ብሲምቦል እስራኤላውያን ስቕ ኢሉ ኣይኮነን እግዚኣብሔር ከም ዝግበሩ ዝብሎም። ንምንታይ እዚ ትገብሩ ኣለኹም ኢሎም እቶም ደቅኹም ምስ ሓተቱኹም ሽዑ በዚ ምኽንያት እዚ ኢልኩም ትገልጹሎም ኢልዎም። ንዕኡ ከይረኣይዎ ተደኣ ሓሊፎም ደሓር እቲ ናይ ክርስትና ነገር ልክዕ ከምቶም ፓጋንስ ብኻልእ ዓይነት መገዲ መጒቱ መስኪሩ ዘእምኖም ተረኺቦም እዮም። ኣብቲ ውሽጦም ጸኒሑስ፣ እቲ ምስ ወለደይ ከለኹ ዝዓበኹሉ ዝብልዎ ነገር ኣይህልዎምን እዩ። እዚኣ ኢለ ናብታ መልእኽተይ ናይ ሎሚ ክኸይድ እየ። ስሪየስሊ ክንሓስበሉ ዘሎና ኢለ ዝሓስቦ እዩ። ኣብ ኤፌሶን ምዕራፍ 5 ቁጽሪ 18 ክሳዕ 20 ዘሎ፣ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም። ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናኣመስገንኩምዎ ኢሉና ኣሎ። ኣብ ቆሎሴ ክንሪኦ ዝቐነና ሰለስተ መደብ ወሲድና ርኢናዮ ኣሎና። ኣብኡ ኣይቆመን እቲ መልእኽቲ። ነዚ ዝምልከት እየ ኣነ ኣብኡ ኣቑመዮ እምበር ክሳዕ ምዕራፍ 4 ቁጽሪ 1 እዩ ዝኸይድ። ስለዚ ቃል ክርስቶስ መሊኡ ምስ ሓደረና እቲ ቀዳማይ ነጊሩና ዘሎ፣ ኣገልግሎትና የጣጥሖ፣ የቕንዖ። ካልኣይ፣ ኣብ ቃል ኪዳን መውስቦ ኣብ መንጎ ሰብኣይን ሰበይትን ዘሎ ርክብና የጥዕዮ። ድሕሪ ነጊሩና ዘሎ ንሱ እዩ። ቀጺሉ ኣብ መንጎ ወለድን ውሉድን ንዘሎና ርክብ እዩ ዘጥዕዮ። ደሓር ኣብ መወዳእታ ጠቒስዎ ዘሎ ኣብ ቦታ ስራሕ፣ ኣብዚ ትግርኛና ኣብ መንጎ ኣብዚ መጽሓፍ ቅዱስና ኣብ መንጎ ባርያን ጎይታን እዩ ኢልና ዘሎ፣ ኣብ መንጎ መስራሕትን ሰራሕትን ዘሎ ርክብና ከኣ እዩ ኩሉ ዘጥዕዮ። ስለዚ እቲ ቃል ኣምላኽ ኣብቲ ውሽጥና ምስ ሓደረ፣ ኣብዚ ኣብ ማሕበር ንእከቦ ርክብና ጥራሕ ኣይኮነን ዘቕንዖ። ንኹሉ መኣዝናት ህይወትና እዩ ዝቕይሮ። ስለዚ ኣብ ውሽጥና ዓዩ ብመዝሙር ንደገ ይወፅእ እዩ ኢልና ርኢናዮ ኣለና። እሱ ጥራሕ ኣይኮነን፣ ኣብ ውሽጥና ዓዩ እቶም ሰብኡት ፈቃራት ሰብኡት ክንከውን፣ እተን ኣንስቲ ኸዓ ዝእዘዛ ኣንስቲ ክንከውን፣ ሓፁር ሰጊርካ ደኣ ከይትብላን እምበር። ሓደ ግዜ እናመሃርኩ ከለኹ ኢሎምኒ ማለት እዩ። ኮመይት ስርዓት ኣምላኽ እግዚኣብሔር ኣምላኽ ይመስገን። ስለዚ እቶም ወለዲ ነቶም ውሉድ ብኸመይ ዝመሰለ ከነዕብዮም ከም ዝግብኣና፣ እቶም ውሉድ እውን ንወለድና እንታይ ክንገብር ከም ዝግብኣና ነጊሩና ኣሎ፣ ቦታ ስራሕ እውን። ስለዚ ንኹሉ ማእዘናት ህይወትና እዩ። እቲ ገሊኡ ንኣገልግሎት ዝኸውን፣ እቲ ገሊኡ ግን ንናብራ ዝኸውን ለውጢ ኣብቲ ህይወትና እዩ ዘምጽእ። እግዚኣብሔር ኣምላኽ ይመስገን። ሕጂ ኸኣ ልክዕ ኣብዚ ኤፌሶን ኣብዚ ዘለናዮ ካብ ቁጽሪ 18 ጀሚሩ ክሳዕ ምዕራፍ 6 ቁጽሪ 9 ዝቕጽል ዘሎ መንፈስ ይምላእኩም ምስ በለ፣ መንፈስ ምስ መላኣና ዝኸውን ኣብቲ ህይወትና ዝረኣይ ፍረ ውጽኢት እዩ ዝነግረና ዘሎ። ሕጂ እቲ ካልእ መዝሙራት፣ እቲ ካልእ ዝረኣናዮ ኣብቲ መዝሙራት ዘሎ፣ እቲ ኣብ ቆሎሴ ዘሎ ዝረኣናዮ ኣብዚ ኣሎ። ኣብዚ ዘየሎ ኣብ ቆሎሴ ዘለዋ ክልተ ነገር ኣሎ። ሓደ፣ እታ ብጥበብ ንሓድሕድኩም እናመሃርኩምን እናመዓድኩምን ትብል ኣብዚኣ የላን። ኣብ ክንድኣ ንሓድሕድኩም ተዘራረቡ ትብል ኣላታ። ኣብ ርእሲኡ ኸኣ ኣብቲ ናይ ቆሎሴ ዘየሎ ኣብዚ ዘሎ ኸኣ፣ ብልብኹም ንጎይታ እናተቐነኹምሉ፣ እታ ንጎይታ ትብል ኣብዚ ዘላ፣ ኣብኡ ግና ንኣምላኽ እያ ትብል ዘላ። ከምኡ ዝተወሰና ፍልልያት ኣለወን። ብሓፈሽኡ ግና ሓደ ሓሳብ እዩ ዘለዎ። ሕጂ ቀሰ ኢልና እናረኣናዮ ክንከይድ ኢና። ክነግረና ከሎ ኣብታ ካልኣይቲ ሓረግ እታ ጥቕሲ መንፈስ ይምላእኩም ኢሉና ኣሎ። ብዛዕባ ንእሽተይ ክዛረብ። እቲ መንፈስ ኢልዎ ዘሎ ቃል፣ ኣብዚ ትግርኛና መንፈስ ኢሉና ኣሎ። ብመንፈስ ክትርጎም ምተገብኦ፣ ብዝትርጎም ኢን ዝብል መስተዋድዳይ ወይ ፕሪፖዚሽን ኣብ ቅድሚቱ ኣሎ። ብድሕሪኡ ኸኣ፣ እቲ መንፈስ ተተርጒሙ ዘሎ ቃል ኣብኡ ኣሎ። ብመልክዕ ኣንፋታይ እዩ ዘሎ፣ ወይ ከዓ ዴቲቭ እዩ ዘሎ። እቲ ሰዋስው ከዓ ኣንፋታይ መሳርሒ። ኣንፋታይ ክብለኩም ከለኹ ኣንፈት የመልክት እሞ፣ እቲ ዘመልክቶ ዘሎ ኣንፈት ከዓ መሳለጢ መግበሪ ዝገልጽ ኢንስትሩመንታል እዩ ዘሎ። ብመንፈስ ተመልኡ እዩ ዝብል ዘሎ ማለት እዩ። ቃል ንቃል እንተ ደኣ ወሲድናዮ ማለት እዩ። ስለዚ ብመንፈስ ክንምላእ እዩ ዝነግረና ዘሎ። እቲ መንፈስ ዝብል ቃል ኣብዚ ረኺብናዮ ኣለና። ኣብዚ ሓድሽ ኪዳን እዚ ቃል እዚ፣ እቲ ፕነዩማ ዝብል ቃል 385 ግዜ ኣሎ፣ ንረኽቦ ኢና። ኣብ ገሊኣቶም ነቶም ርኹሳት መናፍስቲ፣ ኣብ ገሊኣቶም ከኣ ነቶም ቅዱሳት መናፍስትን መላእኽቲ እውን፣ ኣብ ገሊኡ ንመንፈስ ሰብ፣ ኣብ ገሊኡ ግና ነቲ ሳልሳይ ኣካል ስላሴ ዝኾነ ንመንፈስ ቅዱስ ክጠቅስ ረኺብናዮ ኣሎና። ሃዋርያ ጳውሎስ ከኣ ኣብዛ መልእኽቱ እዚኣ 12 ግዜ ኣውፊርዎ ኣሎ። ካባታቶም ከኣ 10 ግዜ ነቲ ሳልሳይ ኣካል ስላሴ ንመንፈስ ቅዱስ ክጠቅስ ኣውፊርዎ ኣሎ። ስለዚ ኣብዛ መልእኽቲ ኤፌሶን እዚኣ እቲ ሳልሳይ ኣካል ስላሴ ዝኾነ መንፈስ ቅዱስ ኣብኡ ተነጊሩና ኣሎ። ቁሩብ እንተ ደኣ ርእይ ርእይ ከብል እንተፈቒድኩምለይ ናይዛ ምዕራፍ 1 ቁጽሪ 13፣ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ኢልና፣ ብዛዕባ ብኸመይ እቶም ኣይሁድ ኣብ ምድሓን ከም ዝበጽሑ ክነግረና ምስ ጸንሐ፣ ንስኻትኩም እውን ንሕና ንስኻትኩም ንብል ኣሎ። ናብቶም ኣህዛብ ገጹ ክመልስ ከሎ ይነግረና ኣሎ እቲ ቃል ኣምላኽ። ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም ኢሉና። እቲ መንፈስ ቅዱስ መዓስ ኣብ ህይወትና ክሰርሕ ከም ዝጅምር ይነግረና ኣሎ። ቃል ሓቂ እቲ ናይ ምድሓንኩም ወንጌል ምስ ሰማዕኩም፣ እቲ ወንጌል ንሰማዕናሉ ግዜ ክህሉ ይግባእ። እቶም ገሌና ንሽገር ኢና፣ እቶም ገሌኹም ትሽገሩ ኢኹም። እቶም ገሌና ግን ኣይንሽገር ኢና። መዓስ እቲ ወንጌል ከም ዝሰማዕና፣ ብኸመይ እቲ መንፈስ ከም ዝረትዓና፣ በየነይቲ መዓልቲ ኣብ እምነት ኣብ ምድሓን ከም ዝበጻሕና፣ ቅድሚኡ ዝነበርና ካልእ፣ ድሕሪኡ ዘሎ ህይወትና ኸኣ ካልእ ከም ዝኾነ፣ ሓንቲ ኣብዚኣ ክንብላ ንኽእል፣ ከነርእያ ንኽእል ንቑጣ ግዜ ከም ዘላትና፣ ልክዕ ከምቲ ኣብቲ ብሉይ ኪዳን ቀደም ከምዚ፣ ኣብቲ ሓድሽ ኪዳን ቀደም ከምዚ ኔርኩም ኢኹም፣ ሕጂ ግና ኢልዎ ዘሎ ቀደም ካልእ ዝነበርና፣ ካብኡ ንነጀው ዘሎ ግዜ ኸኣ ካልእ ሰባት ዝኾንናሉ፣ እተለወጥናሉ ግዜ ኣሎ። ሕጂ ነቶም ኣብ ቤተ ክርስቲያን ተወሊድኩም ዝዓበኹም ፕረሸር ክገብረልኩም ኣይደልን እየ። ክትፈልጥዋን ኢኹም ንስኻትኩም ማለት እዩ። እቲ ወንጌል ብቐጻሊ ኣብቲ ቤተ ክርስቲያን ይንገር ነይሩ እንተ ደኣ ኮይኑ፣ እሞ ኸኣ ንዓ ጎይታ ተቐበል ኢሎም ዓይነት፣ ብኸምኡ ዓይነት ዘይብሉ፣ ግን እቲ ጎይታ ምቕባል ወይ እቲ ከም ብሓድሽ ምውላድ፣ ነቲ ሓቂ ክንሰምዖ ከለና፣ ነቲ ሓቂ ምስ ሰማዕናዮ ኸኣ እቲ መንፈስ ክረትዓና ከሎ፣ እቲ ዝረትዓና መንፈስ ክረትዓና ከሎ ኸኣ እቲ ልብና እወታይ ምላሽ ክህብ ከሎ፣ ሽዑ ኢና ከም ብሓድሽ ንውለድ። ከም ብሓድሽ ክንውለድ ከለና፣ እቲ ከም ብሓድሽ ምውላድ፣ እቶም ተምሃሮ መጽሓፍ ቅዱስ ክዛረቡ ከሎ ቅጽበታዊ እዩ፣ ኢንስታንታኔዎስ እዩ። ካብ ፍጥነት ብርሃን ይቕልጥፍ እዩ ኣባና ክፍጸም ከሎ። ንሰማይ ክንውሰድ ከለና፣ ሃዋርያ ጳውሎስ ክነግረና ከሎ ኣብ ኤፌሶን ምዕራፍ 15 ኣብ ቁጽሪ 52፣ ብቕጽበት ዓይኒ ብሓንሳእ ኢለና ኣሎ። እታ ናብ ብሓንሳእ ተተርጒማ ዘላ ኢን ኣቶሞኦይ ትብል ቃል ሓረግ እያ። እታ ኣቶሞኦይ ሕቲ ኣንፋታይ እያ ዘላ፣ ኣተም ትብል ቃል እያ። ናይ ታይም ኣተም ኣሎ እዩ ዝብለና ዘሎ። ኣብቲ ናይ ታይም ኣተም ከኣ እዚ መዋቲ ስጋና እዚ ዘይመውት፣ እዚ ነፍሳዊ ናብ መንፈሳዊ፣ እዚ ናይ ውርደት ከኣ ናብ ናይ ክብሪ ስጋ ተለዊጡ ብቕጽበት ክንውሰድ ኢና። ምትሃት ኣብ ቅድሚኦም ከም ዝጸንሐ ዓይነት ስውር ክንብሎም ኢና ንሰባት። ኣዒንቶም እዚ ኣሰር ብኣሰር ክከታተላና ብዘይክእላል ዓይነት ፍጥነት ክንውሰድ ኢና። ልክዕ ከም ብሓድሽ ክንውለድ ከለና ኸዓ ከምኡ እዩ ዝኸውን። ስለዚ እቲ ንዑ ንጎይታ ክትቅበሉ ኢልናዮም ክመጹ ከለዉ፣ ንዓና ክጥዕመና ኣብ ታሪኽ ከኣ ከምኡ ስለ ዝጸንሓና እዩ እምበር፣ ገና ከይተስኡ ከለዉስ ከም ብሓድሽ ተወሊዶም፣ እቲ መንፈስ ቅዱስ ድሮ ሓድሽ ፍጥረት ገይርዎም፣ ህይወት ኣምላኽ ኣብ ውሽጦም ተሰኺዓ ኣላ። ዓባየይ ኣዲኡ ነቦይ፣ ኣቦይ ሕሳስ ልደ እሞ ብሓንሳእ ኢና ክሳዕ መወዳእታ፣ ክሳዕ ትመውት ምሳና እያ ትነብር። ስለዚ ካልኦት ከኣ ደቂ ደቂ ኣለውዋ እንድዮም፣ ግን ምሳና ስለ ትነብር ንዓይ ካብ ኩሎም ንዓይ ትቐርበኒ እዩ ዝመስለኒ ማለት እዩ። ክመጹ ከለዉ ኣይትቐርብዋን ኢኹም ይብሎም ማለት እዩ። ሕጂ ንሕያዋይ ደኣ ተለወጥ ወዲ ሓይለኣብ ወደይሲ፣ ንሕያዋይ ደኣ ተለወጥ ሓሪቓ ማለት እዩ። ሕጂ ዓባይ ምስ ሓረቕካ ከምኡ ኢኻ ትብል ማለት እዩ። እቲ መርገም ዝመስልሲ ምርቓ እዩ ዝኸውን፣ እቲ እንታይነትካ ክገሃድ ከሎ፣ ኣብ ትሕቲ ቁጽጽር እቲ መንፈስ ክትከውን ከለኻ። እግዚኣብሔር ኣምላኽ መስገን። ስለዚ እቲ መንፈስ ንየሱስ ክርስቶስ ደሪኹ ከም ዝወሰዶ ነጊሩና ኣሎ ኣብዚ። ንዕኡ ክነግረና ከሎ ኣብ ሉቃስ ምዕራፍ 4 ቁጽሪ 1፣ የሱስ መንፈስ ቅዱስ መሊእዎ ይብለና ኣሎ። ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ ይብለና። ኣገልግሎቱ የሱስ ክርስቶስ ክጅምር ከሎ መንፈስ መሊእዎ እዩ ጀሚሩ። ኣብ ትሕቲ ቁጽጽር እቲ መንፈስ፣ ኣብ ትሕቲ ምሉእ ምልኪ ፍቓድ እቲ መንፈስ ኮይኑ እዩ ጀሚርዎ። ናብ ዝመርሖ ይኸይድ፣ ክዛረቦ ዝሃቦ ቃል ይዛረብ፣ ክገብሮ ዝደለዮ ይገብር። ኣብዚ ግሲ እዚ ዘሎ ጥራሕ ቁሩብ ክልተ ነገራት ርኢ ወይ ከዓ ሰለስተ ነገራት ርኢ ኣቢለ ክሓልፍ እየ። ሓደ፣ መልክዕ ህልዊ እዋን እዩ ዘሎ። ብመንፈስ ምምላእ ቀጻሊ እዩ። ትማሊ ዝተመላእኻዮ ንሎሚ ኣይኮነካን እዩ። ከምኡ ዝኸውን እንተ ደኣ ኮይኑ፣ ትማሊ ዝበላዕናዮ ንሎሚ ምኣኸለና ኣይኮነካን እዩ። እቲ ሰዋስው ከኣ ከምኡ እንተ ዝኸውን፣ ንጹር እቲ ሰዋስው ናይ ግሪክ ወይ ብኢምፐርፌክት ተንስ ምነገረና ነይሩ። ሓሓሊፍካ ዝኸውን ክስተት ሓንሳእ ንሓዋሩ ዝኣክል ምዃኑ እንተ ዘርእየና ኸኣ፣ ብኤረስቲ እዋን ምነገረና ነይሩ። ሓንሳእ ኣብ ህይወትካ ተፈጺሙ፣ ኩሉ ሳዕ ከምኡ ኢልካ ትነብር ኢኻ። ሓንሳእ ምስ ተመላእካ፣ ምሉኣት ኮይንና ንነብር ምዃንና ክነግረና እንተ ዝደሊ ኸኣ፣ ብፐርፌክት ተንስ ምነገረና ነይሩ። ሓንሳእ ተመሊእኻ፣ ውጽኢቱ ኩሉ ሳዕ ምሉእ ኾንካ ኢኻ ትነብር። መልክዕ ህልው እዋን ክነግረና ከሎ ግና፣ ብቐጻሊ ኩሉ ሳዕ በቲ መንፈስ ንምላእ ምዃንና እዩ ዝነግረና ዘሎ። እዚ እንታይ እዩ፣ ከመይ እዩ ኢልና ክንርእዮ እንተ ደኣ ደሊና፣ ሲምፕሊ ናብ ግብረ ሃዋርያት ከይድና፣ እቲ ኣብኡ ተገሊጹ ዘሎ ኣሰር ብኣሰር ከይድና ምርኣይ ኢና ማለት እዩ። ክልተ ሰለስተ ርኢ ከነብል እደሊ። ሓደ፣ ኣብ ግብረ ሃዋርያት ምዕራፍ 2 ቁጽሪ 4፣ ኩሎም ድማ መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ ኢሉና ኣሎ። ኩሎም ክብለና ከሎ ኣብቲ ምዕራፍ 1 ነጊሩና ኣሎ። ኣብ ቁጽሪ 13ን 14ን መነመን ምዃኖም ሓደ ካባታቶም ጴጥሮስ ምዃኑ ንፈልጥ ኢና። ስለዚ ጴጥሮስ ኣብ ግብረ ሃዋርያት ምዕራፍ 2 ቁጽሪ 4 ብመንፈስ ከም እተመልአ ተነጊሩና ኣሎ። ብመንፈስ ምስ ተመልአ ብቋንቋ ከም ዝተዛረበ ተነጊሩና ኣሎ። ብመንፈስ ምስ ተመልአ ብትብዓት ከም ዝሰበኸ ተነጊሩና ኣሎ። እቲ ብመንፈስ ተመሊኡ ዝሰበኾ ስብከት ነቶም ሰባት ልቦም ክውጋእ ከም ዝገበረ፣ ኲናት ንልብኻ ከም ዝወግእ ልቦም ክውጋእ ከም ዝገበረ፣ ልቦም ምስ ተወግኡ ኸዓ ሰባት ኣቱም ኣሕዋትና እንታይ ንግበር ከም ዝበልዎም ኣብኡ ተነጊሩና ኣሎ። ኣብ ምድሓን ከም ዝበጽሑ 3000 ዝኣኽሉ ነፍሳት ኣብኡ ተነጊሩና ኣሎ። እቲ መንፈስ ምስ መላኣና ትብዓት ኣባና ይህሉ፣ ነቲ ቃል ኣምላኽ ክንነግር ከለና ትብዓት ኣባና ይህሉ እዩ። እቲ መንፈስ ክመልኣና ከሎ ተባዓት ኢና ንኸውን። ደፋራት ኣይበልኩኹምን፣ ተባዓት። ኣብቲ ትግርኛና ፍልልይ ኣሎ። ኣብ መንጎ ድፍረትን ትብዓትን ፍልልይ ኣሎ። ሕጂ ዝቃወሙ እውን ይህልዉ እንድዮም። ዝቃወሙ ይህልዉ። ካባኻ ንላዕሊ ዝኾኑ ሰባት ኣብቲ ጉባኤ ይህልዉ። ዋላ ክቐትሉኻ ዝኽእሉ ሰባት እውን ኣብቲ ይሰምዑኻ ክትዛረብ ከለኻ። ሕጂ ኣነ ሰባት ከምኡ ኣይመስሎምኒ። ኣነ I am very shy by nature ማለት እዩ። ኣብ እንዳ ሓዘን ከይደ ኮፍ ክብል ከለኹ ኣብ ሓንቲ ጸግዒ ጽግዕ ኢለ እየ ኮፍ ዝብል። ደሓር ክበጽሕ ኢለ ከይደ ጽንዓት ይሃብኩም ከይበልኩ እየ ዝኸይድ። ወይ ከዓ ገሊኦም ኣዕሩኽተይ ዝኾኑ ዘሰንዩኒ፣ "ናይ ኣባ ሒዝኩምኒ ንኺድ ንቕረብ" እብሎም ማለት እዩ። ደሓር ከምኣ ኢለ ተጸጊዐ ሲ፣ "ንዓ ቃል ኣምላኽ ንገር" ኢሎም ከዓ ንዓ የውፅኡኒ ማለት እዩ። ሕጂ እቲ ቃል ኣምላኽ ክነግር ምስ ጀመርኩ፣ እቲ ትብዓት፣ እቲ መንፈስ ዝህቦ ትብዓት ክመጽእ ከሎ፣ ካልእ ግዜ ከምኡ ኢለ ዘይዛረቦም ክዛረብ ይጅምር። እቲ ትብዓት እናጎልበበኒ ብዝኸደ ቁጽሪ፣ ንሳቶም ደቀቕቲ ኮይኖም እናተረኣዩኒ፣ ደቀቕቲ ኮይኖም እናተረኣዩኒ ይኸዱ ማለት እዩ። ትብዓት ይህበና። ንጴጥሮስ ትብዓት ሂብዎ። እቲ ትብዓት ከዓ መንፈስ ኣምላኽ እናሰነዮ ነቶም ሰባት ናብ ምድሓን ከም ዘብጽሖም ርኢናዮ ኣሎና። ምስኡ ኣተሓሒዝና ግን ክንሪኦ ዝደሊ ኣሎ። ኣብዚ ግብረ ሃዋርያት ዘለናዮ ምዕራፍ 4፣ ግብረ ሃዋርያት ምዕራፍ 4 ካብ ቁጽሪ 7 ክጅምሮ እየ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምዎ?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ መልኦ። ካልኣይ ግዜ ብመንፈስ ይምላእ ኣሎ። ኣቕልቡሉ ኢኹም። እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ።" እቲ መንፈስ ምስ መልኦ ትብዓት ሂብዎ። ኣብ ቅድሚ እቶም ክቐትልዎ መንፈስ ትብዓት ሂበካ። እቲ መንፈስ ክመልኣካ ከሎ እቲ ሓደ ዝገብሮ ነገር እንታይ? ቦልድነስ። ነቲ ሓቂ ብዘይ ምስማስ ክትነግሮ ትብዓት ይህበካ። ኣብ ርእስኻ ምትእምማን ይህልወካ ኣይኮንኩን ዝብለኩም ዘለኹ፣ ወይ ደፋር ደረቐኛ ትኸውን ኣይኮንኩን ዝብለኩም ዘለኹ። ርትዒ እቲ ሓቂ ኣብ ውሽጥኻ ሱር ዝሰደደ ምዃኑ ብሓይሊ ኣምላኽ ተጎልቢብካ ከም ዘለኻ፣ እቲ ትገብሮ ዘለኻ ሲ እቲ መንፈስ እንተ ዘይመልኣካስ ክትገብሮ ዘይትኽእል፣ ክትዛረቦ እውን ዘይትሓስቦ ነገር ክትገብርን ክትዛረብን ዘኽእለካ ትብዓት። ኣርሒቐ ከይከድኩ፣ እቲ ኣብ ትብዓት ተተርጒሙ ዘሎ ቃል፣ እቲ ቃል ናይ ግሪኽ ናይ ምዝራብ ነጻነት ዝብል ሓሳብ እዩ ዘለዎ። ፍሪደም ኦፍ ስፒች ይህልወካ። ነቲ ኣብ ውሽጥኻ ዘሎ ዝኣመንካዮ ሓቂ ከይትዛረቦስ ዝኾነ ይኹን ዕቃበታት ዘይብልካ ክትከውን ይገብረካ ማለት እዩ። ከምቲ ኮይንዎ ዘሎ እቲ ሓቂ ጌርካ ክትዛረብ ይገብረካ። ስለዚ ጴጥሮስ ወንጌል ሰቢኾም ንሓደ ሰብኣይ ካብ ሕማሙ ተንሲኡ፣ ካብ መጻጉዕ ዝነበረ ተንሲኡ፣ ብምኽንያቱ ኸዓ ንፍርዲ ቀሪቦም ተታሒዞም ኣብታ ዝፈርሃላ ግዜ ምስ በጽሐ፣ ስለዚ እቲ መንፈስ ክመልኣ ከሎ ኣብታ ረድኤት ተድልዮ ግዜ እዩ እቲ መንፈስ መሊእዎ። ነቲ ሓቂሲ ከመሳምሳ ኣብ ዝኽእለሉ ተኽእሎ ኣብ ዘለዎ ግዜ ከምዚኣን ከምቲኣን ገይሩ፣ ጴጥሮስ ዝፈርሕ ከም ዝኾነ ንፈልጥ ኢና። ሓቂ ኣብቲ ገላትያ ምዕራፍ 2 ኣለና፣ ፈሪሑ ኢሉና ኣሎ። ኣብ ቅድሚ እቶም ተራ ኣይሁድ እኳ ዝፈርሀሲ ኣብ ቅድሚ እቶም መራሕቲ ክፈርህ ከም ዝኽእል ትሑዝ እዩ። እቲ መንፈስ ምስ መልኦ ተብዐ። እግዚኣብሔር ኣምላኽ ይመስገን። ብድሕሪኡ ኸዓ ኣብቲ ግብረ ሃዋርያት እንተ ደኣ ቀጺልና ኣብቲ ዘለናዮ ምዕራፍ፣ ኣብ ምዕራፍ 4 ቁጽሪ 31፣ ምስ ለመኑ ኸዓ እታ ተኣኪቦሙላ ዘለዉ ስፍራ ተናወጸት፣ ኩላቶም ከኣ መንፈስ ቅዱስ መልኡ ኢሉና ኣሎ። ስለዚ ጴጥሮስ ሕጂ ሳልሳይ ግዜ ኣብ ዝተፈላለዩ ኩነታት ብመንፈስ ከም እተመልአ ነጊርና ኣሎ እዚ ዶክተር ሉቃስ። እቲ ብሰዋስው መልክዕ ህልው እዋን እዩ ኣብ ኤፌሶን ዝረኸብናዮ። ብኢንዳክቲቭ ደረጃ፣ ብምህሮ ደረጃ ዝረኸብናዮ ሓቂ ኣብ ግብረ ሃዋርያት ከኣ ብመልክዕ ናራቲቭ ተነጊሩና ኣሎ ሓቅነቱ። ስለዚ ሓደ ሰብ ብቐጻሊ ብመንፈስ ይምላእ እዩ። ነዘን ሰለስተ እየን ዝረኣናየን እንተ ደኣ ኣቕልብ ኣቢልኩምለን ብክልተ ኩነታት መንፈስ ከም ንምላእ ነጊሩና ኣሎ። ሓደ ኣብ ናይ መንፈስ ጸሎት ግዜ ክንህሉ ከለና፣ ኣብ ጸሎት ክንህሉ ከለና። ካልኣይ ካብ ዓቕምና ንላዕሊ እሞ ብንዓና ብዝመጸ እንተ ደኣ ኮይኑሲ ገዲፍናዮ ክንሃድም ኣብ ንደልየሉ ኩነታት ክንበጽሕ ከለና ኣምላኽ ብልዑላዊ ፍቓዱ ይመልኣና። እቲ ሓቂ ኮምፕሮማይዝድ ምእንቲ ከይከውን ኣምላኽ ብተፈጥሮና ክንገብሮ ዘይንኽእል ነገር ክንገብር ከኽእለና እቲ መንፈስ ይመልኣና። ስለዚ እቲ ምምላእ ዝብል ሓንሳእ ጥራሕ ዝኸውን ኣይኮነን። እዚ ኣብ ህይወት ጴጥሮስ ርኢናዮ ኣለና። ኣብ ህይወት እስጢፋኖስ ክንሪኦ ንኽእል ኢና። ግብረ ሃዋርያት ምዕራፍ 6 ቁጽሪ 3ን 4ን፣ ስለዚ ኣቱም ኣሕዋት፣ ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም ሸብዓተ ሰብኣይ ሕረዩልና ከም ዝበሉ ተነጊሩና ኣሎ። ካብቶም ዝሓረይዎም ሓደ ኸኣ እስጢፋኖስ ምዃኑ ኢና ንርኢ ዘለና። ኣብ ግብረ ሃዋርያት ምዕራፍ 6 ቁጽሪ 5 ኸኣ፣ እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ፊልጶስን ብድሕሪኡ ኸኣ ይዝርዝር ከም ዝሓረይዎም ይነግረና። ስለዚ እስጢፋኖስ ነቲ ኣገልግሎት ክጅምሮ ከሎ መንፈስ ቅዱስ ምሉእ ምዃኑ ፈሊጦም እዮም ፈልየምዎ። ንመኣዲ ከገልግል እተሸመ ሰብኣይ ነቲ ስርሑ እቲ ኣዋን ከም ዘርከበሉ ከም ዝወድእ እንድዒ፣ ኣብ ዘይስርሑ ኸኣ ዝመስል ክኣቱ ከሎ ርኢናዮ። ኣበይ ከም ዘለዉ እቶም ካልኦት እንድዒ፣ እቶም ካብ ኣህዛብ ዝመጹ፣ ካብ ግሪኽ ዝመጹ መጺኦም ክዛረብዎም ከለዉ፣ ነቲ እምነት ክሕለቑሉ ጠጠው ክብሉ እቶም ካልኦት ኣይተረኣዩን። ንሱ ግና ጠጠው ኢሉ ክሕለቐሉ ጀሚሩ። ክሕለቐሉ ምስ ጀመረ፣ ብዳርባ እምኒ ክቐትልዎ ደልዮም። ግብረ ሃዋርያት ምዕራፍ 7 ቁጽሪ 55ን 56ን። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሎን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ ርኢ ኣለኹ በለ ይብለና። ልክዕ ብዳርባ እምኒ ክቐትልዎ እሞ፣ ሓደ ይበል፣ እንተዘይኮነ ግና ክትቅተል ኢኻ ምስ በልዎ፣ ኣብታ ህሞት እቲኣ ኸኣ እቲ መንፈስ መልኦ ኢልና ኣሎ ቃል እግዚኣብሔር ኣምላኽ። ሕጂ ኣብኡ ነዊሕ ግዜ ኣይክወስድኒ። መንፈስ ክመልኣና ከሎ እቶም ውህበታት መንፈስ ቅዱስ ክዓዩ ይጅምሩ እዮም፣ እቲ መንፈስ ከም ዝፈቐዶ። መንፈስ ምስ መልኦ ራእያ ከም ዝረኣየ ይነግረና ኣሎ። ሰለስተ ዓይነት ራእይ ኣብ መጽሓፍ ቅዱስ ከም ዘሎ ንፈልጥ ኢና ኢለ ይሓስብ። ቀዳማይ፣ እቲ ሓደ ዓይነት ራእይ መንፈሳዊ ራእይ ንብሎ፣ ኣዒንትና ከምዚ ተዓሚቱ ከሎ ንሪኦ ራእይ እዩ። ንሰማይ ተወሲድና ክንርኢ ንኽእል ኢና። ካብዚ ኸዓ ኣብ ኣስመራ ተወሲድና፣ ኣብ ኣስመራ ኸኣ ምስ ሰባት ኮፍ ኢልና ክንርኢ ንኽእል ኢና። ኣብ ካልእ ዓዲ ንዘለዉ ራእይ ክንርኢ ንኽእል ኢና። ኣብቲ ዓለመ መናፍስቲ ንዘሎ ክንርኢ ንኽእል ኢና። ኣብቲ ግኡዛዊ ዓለም ዝኸውን ዘሎ ክውንነት ብኣካል ኣብ ማእከሎም ዘየሎና ከለናስ ኣብ ማእከሎም ከም ዘሎና ክንከውን ክንርኢ ንኽእል ኢና። ካልኣይ ዓይነት ራእይ ተመስጦኣዊ ራእይ፣ ትራንስ ቪዥን ይብለና። እዚ ኣብ ግብረ ሃዋርያት ምዕራፍ 10 ኣሎ። ጴጥሮስ እናጸለየ ኸሎ ተመስጠ ይብለና። እታ ምምሳጥ ተተርጒማ ዘላ እታ ቃል ናይ ግሪኽ ካባኻ ብወጻኢ ምዃን ትብል ቃል እያ። ሊትራል እንተ ደኣ ወሲድናያ ንጽላለ ትገልጽ ቃል እያ። እንተ ተጸለልና ኢልዋ ዘሎ ሃዋርያ ጳውሎስ ኣብ ካልኣይ ቆሮንጦስ ንሳ እያ እታ ቃል። ካባኻ ብወጻኢ ምዃን ትብል ቃል እያ። ስለዚ እታ ትራንስቪዥን ኣለኹ ድዩ የለኹን እየ ትብለሉ ውስድ እተን ሓሙሽተ ህዋሳትካስ ንሓፂር ግዜ ጠልጠል ኢለን ሳስፐንድድ ይኾና። ዩ ሲ ቪዥን ትሰምዕ። እስጢፋኖስ ከምኡ እዩ ኮይኑ። መንፈስ ምስ መልኦ፣ እቲ ዝመልኦ መንፈስ ራእይ ክርኢ ኣኽኢልዎ። ካልኣይቲ እታ ትራንስቪዥን ኣብ ግብረ ሃዋርያት ምዕራፍ 22 ኣለና፣ ቁጽሪ 17፣ ጳውሎስ ኣብ ቤተ መቕደስ እናጸለየ ከሎ ተመስጠ ኢለና ኣሎ። ኦፕን ቪዥን ከኣ ኣሎ። ሊትራሊ ከምዚ ኢልካ ከለኻስ መልኣኽ ትርኢ። እቶም ካልኦት ኣይርእይዎም እዮም ዘለዉ፣ ንስኻ ግና ኣዒንትኻ ቋሕ ኢሉ ከሎ ትርኢ። እስጢፋኖስ ከምኡ እዩ ኮይኑ። ኣንቃዕሪሩ፣ ብዓይኑ በዚ ፊዚካል ዓይኑ ዝሪኦ ዘሎ ኮይኑ እዩ ዝመስሎ ዘሎ። ግን ኣብ ሳልሳይ ሰማይ እዩ ዝርኢ ዘሎ። ዝፋን ኣምላኽ ይርኢ ኣሎ። የሱስ ክርስቶስ ኣብ የማኑ ቆይሙ ኸኣ ይሪኦ ኣሎ። እዚ ሕጂ ሞት ይፈርሕ ዶ መስለኩም? ምእንቲ ሞት ፈሪሑሲ፣ ነቲ ወንጌል ኣብ ዋጋ ዕዳጋ ዘእትዎ ዶ ይመስለኩም? ኢሚድየትሊ ከምዚ ተቐባል ጋሻ ብዳርባ እምኒ እንተተቐትለስ ክቕበሎ ኣብ የማን ኣቦ ደው ኢሉ ኣሸር ክገብሮ ናዋዊ ይርኢ ኣሎ። ስለዚ ምእንትኡ ክመውት ዝኾነ ይኹን ሰገጥታ ኣይስምዖን እዩ። ስለዚ መንፈስ ክመልኣና ከሎ ንርኢ። ኣብ ግብረ ሃዋርያት ምዕራፍ 9 ኸይድና ክንርኢ ከለና ኸኣ ብዛዕባ ጳውሎስ ንርኢ ኢና። ካብ ቁጽሪ 1 ጀሚርና ክንሪኦ ንኽእል ኢና። ኣነ ግና ቁጽሪ 17ን 18ን ዘሎ ከንብብ እየ። ሽዑ ሃናንያ ኸደ እሞ ናብ ቤት ኣተወ፣ ኢዱ ኣብኡ ኣንቢሩ ኸኣ፣ ኣታ ሳውል ሓወይ፣ እቲ ክትመጽእ ከለኻ ኣብ መገዲ እተረኣየካ ጐይታና የሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ በሎ ይብለና። ኣእዳዉ ከም ዘንበረሉ እቲ ቃል ኣምላኽ ይነግረና። ብመንፈስ ከም እተመልአ ኣብኡ ንርኢ። ብድሕሪኡ ኸይድና ክንሪኦ ከለና፣ ከገልግል ከሎ ኣብ ግብረ ሃዋርያት ምዕራፍ 13 ካብ ቁጽሪ 4 ክትጅምርዎ ትኽእሉ ኢኹም፣ ቁጽሪ 9 ክሳዕ 12 ዘሎ። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኹሉ ተንኮል፣ ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ ነቲ ቕኑዕ መገዲ እግዚኣብሄር ካብ ምጥዋይ ስካንዶ ኣይትዓርፍን ኢኻ? ሕጂ ኸኣ እንሃ፣ ኢድ ጐይታ ኣብ ልዕሌኻ እያ፣ ክትዓውር ክሳዕ ግዜኡ እውን ጸሓይ ኣይክትርእን ኢኻ። እዚኣ እታ ግብሪ ሓይሊ እንብላ ውህበት መንፈስ ቅዱስ እያ። እታ ተኣምራት እንብላ እያ ማለት እዩ። መንፈስ ክመልኣና ከሎ ዘይነበረና ትብዓት ይህበና እዩ። እቲ መንፈስ ብተፈጥሮና ክንሪኦን ክንገብሮን ዘይንኽእል ክንርእን ክንሰምዕን ክንገብርን የኽእለና እዩ። ማለት እቲ መንፈስ ኣብ ህይወትና ዝዓይስ፣ እቲ መንፈስ ክመልኣና ከሎ፣ እቲ መንፈስ ከም ዝደለዮ ክጥቀመልና ኣብ ኢድ እግዚኣብሔር ኣምላኽ ንሰናይ ግብሪ ዘበለ ኩሉ ተዳለወ፣ ነቲ በዓል ቤት፣ ነቲ ጎይታ ዝጠቅም ኣቕሓ ክብሪ ኣብ ኢድ ጎይታ ክንከውን ይገብረና እዩ። እግዚኣብሔር ኣምላኽ ይመስገን። ብድሕሪኡ ኣብዚ ግብረ ሃዋርያት ምዕራፍ 13 ኣብ ቁጽሪ 51 52፣ ንሳቶም ከኣ ተጎጓ ኣእጋሮም ነገፉሎም እሞ ናብ ኢቆንዩም ከዱ። እቶም ደቀ መዛሙርቲ ድማ ሓጎስን መንፈስ ቅዱስን መልኡ ይብለና ኣሎ። ስለዚ ጳውሎስ ሰለስተ ግዜ ብመንፈስ ከም ዝተመልአ ኣብዚ ታሪኽ ናይ ግብረ ሃዋርያት ተነጊሩና ኣሎ። ሲምፕል እንታይ እየ ዝገብር ዘለኹ መስለኩም? መንፈስ ቅዱስ ምምላእሲ ሓንሳእ ጥራሕ ዝኸውን እዩ ዝብል ሓንሳእ ጥራሕ ዝኸውን ኣይኮነን እየ ዝምጉት ዘለኹ ማለት እዩ። እንተ ደኣ ተቐቢልናዮ እሞ እንተ ደኣ ኣሚንናዮ፣ ትማሊ እቲ መንፈስ መሊኡኒ እዩ ኢልና ንጽባሕ ክንዓግብ ከም ዘይብልና፣ ቅድሚ ትማሊ ወይ ዝሓለፈ ሰሙን ወይ፣ እዚ መን ኢኹም ትብልዎ፣ እዚ ዶክተር ቤቴ ኣብቲ ግዜ ደርግሲ ኣብዚ ወጻኢ ጸኒሑ ንኣዲስ ኣበባ ምስ ኣተወ፣ እገለ ኸ ናበይ ኸይዱ ተበሎምሲ፣ ፕሮግራም ይዘዋል ኢሎሞ። ሕጂ ፕሮግራም ይዘዋል ኣይተረድኦን ንሱ። ኣብ ናቶም ዘመን ቀደም ኣብቲ ግዜ ሃይለ ስላሴ ሱባኤ ገብተዋል እዩ ዝበሃል ነይሩ። ጾም በዓል ክተሓዝ ከሎ ማለት እዩ። ስለዚ ቋንቋ ተቐይሩ፣ ብመንፈስ ምእንቲ ክንምላእሲ ንኺድ ፕሮግራም ንሓዝ ኢና ንብል ንሕና። ክሳዕ ሽዑ እንታይ ክትገብር? እንጃሎ ኾንካ ክትጸንሕ? ንኣምላኽ ዘይንጠቅም፣ ብጸላኢ ብቐሊሉ ንጥቃዕ ኮይንና ክንጸንሕ? እቲ ቃል ኣምላኽ ኩሉ ሳዕ መንፈስ ይምላእኩም ክብለና ከሎ፣ ኩሉ ሳዕ፣ ኩሉ ሳዕ። እዚ ኣብ ህይወት ጴጥሮስ ርኢናዮ፣ ኣብ ህይወት እስጢፋኖስ ርኢናዮ፣ ኣብ ህይወት ጳውሎስ ከኣ ርኢናዮ። ቅልጥፍ ኢለ ኣብ ህይወት ባርናባስ እውን ንሪኦ ኢና። ባርናባስ ብመንፈስ ከም እተመልአ ብተደጋጋሚ ንረኽቦ ኢና። ኣብ ግብረ ሃዋርያት ምዕራፍ 4 ክንረኽቦ ንኽእል ኢና። ቁጽሪ 23 ክሳዕ 31 ዘሎ ካብቶም ብመንፈስ ዝመልኦም ከም ዝኾነ ብቐጻሊ እውን ብድሕሪኡ ንረኽቦ ኢና። ኣብቲ ምዕራፍ 4 ኣቐድም ኣቢለ ብዛዕባ ጳውሎስ ክንርኢ ከለና ዝበልክዎ ማለት እዩ። ብዛዕባ እዚ ሰብኣይ እዚ ከምዚ ተባሂሉ ተነጊሩና ኣሎ። ኣብ ግብረ ሃዋርያት ኣብ ኣንጾኪያ፣ ናብዛ ሕጂ ዘላ ሃገረ ሶርያ፣ ወንጌል ከይዱ ክሰብኽ ከሎ እንታይ ከም ዝኾነ ክነግረና ከሎ ብዛዕባኡ ከምዚ ኢሉና ኣሎ። ናብኡ ቅድሚ ምኻዱ ካብ የሩሳሌም ክፋኖ ከሎ ከምዚ ተባሂሉ ተነጊሩና እንሆ። ቁጽሪ 21፣ ኢድ እግዚኣብሔር ምሳታቶም ነበረት፣ ብብዙሕ ዝቑጽሮም ሰብ ድማ ኣሚኖም ናብ ጐይታ ተመልሱ። እዚ ወረ እዚ ኸኣ ብዛዕባኦም ኣብታ ኣብ የሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾክያ ለኣኽዎ። ንሱ ምስ መጸ፣ ጸጋ ኣምላኽ ርእዩ ተሓጐሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ ይብለና። ንመጀመርታ ግዜ ወንጌል ንኣህዛብ ኣብ ኣንጾክያ እዩ ተሰቢኹ። ንመጀመርታ ግዜ። ክሳዕ ኣብዚ ዳሕራይ ግዜ ኣባና ወንጌል ካብ ኣስመራ ወጻኢ ኣይስበኽን ነይሩ። ኣይስበኽን። እንተ ደኣ ተሰቢኹ ኸኣ ብጽሕ ኢልካ ትመጽእ። ኣብኡ ማእኸል እቲ ህዝቢ ኮፍ ኢሉ ዝኣመኑ እናመሃረ፣ ደቀ መዛሙርቲ እናገበረ፣ ማሕበር ዝተክል ዓይነት ኣገልግሎት ኣይነበረን። ኣብ ዘይትፈልጦ ህዝቢ፣ ኣብ ዘይትፈልጦ ባህሊ፣ እንታይ ምግቢ ከም ዝገብሩ ዘይትፈልጦ። ሕጂ ብዛ ዓዲ መጀመርታ ምስ መጻኹ፣ ክሳብ ባይብል ስኩል ምስ ከድኩ፣ ተጸሊኡንስ ደንጊጻትለይ፣ ምግቢ ሰሪሓ፣ ሩዝ፣ ስጋ ጌራ ኣምጺኣትለይ፣ ኮርያዊት። ድሓር ኩርኩር ይበልዑ እዮም ከዓ ስለ ዝሰማዕኹ፣ ከም ገለ ገይርንሲ ኩርኩር ዶ ኾን ይኸውን? ክበልዖ ዶ? ክገድፎ ዶ? ወረቐት ኣይነበረንን፣ ዝብላዕ እውን ኣይነበረንን፣ ኩሉ ነገር ኣይነበረንን። My life was not easy ናብ መጀመርታ ናብዛ ዓዲ ምስ መጻኹ። ሕጂ ትኹን ኣይትኹን በሊዐ። ሕጂ ናይቶም ካልኦት ግን ክነግረኩም ኣይደልን እዩ ኣብዚ፣ ምኽንያቱ ብዙሕ ከምኡ ዝገጠመና ኣብቶም ህዝብና እውን ኣሎ። በብዓይነቱ ከምዚ ዝበሃል፣ ከምቲ ዝበሃል፣ ከተገልግል ምስ ከድካ እንታይ ከም ዝኸውን፣ እንታይ ከም ዝግብር። ገመል ምብላዕ ብዙሕ ኣሸጋሪ ኣይመስለኒ። ጸባ ገመል ምስታይ ብዙሕ ኣሸጋሪ ዝኸውን ኣይመስለኒ ኢለ ሓስብ ንዓኻትኩም። ርእስኻ ሰዊእኻ፣ ባህልኻ፣ ልምድኻ፣ ኣመጋግባኻ፣ ዝለመድካዮ ኩሉ ነገር ቀቢጽካ ኣብ ማእከሎም ነቢርካ። እዚኣቶም ሲ ነዞም ኣህዛብ ሲ ከም ሰብ ኣይቆጽርዎም እዮም ነይሮም። ኣብ ማእከሎም ከይዶም፣ እዚ ሰብኣይ እዚ ዝመርሓ ዝነበረት ኣብ ኣንጾኪያ ዝተጀመረት ንመጀመርታ ግዜ ኣብ ሊብያ ዝዓበዩ፣ ኣብ ግሪክ ዝዓበዩ ነህዛብ ወንጌል ክነግርዎም ጀመሩ። ወንጌል ኣብ ኩሉ ንኽበጽሕ ባህሊ ሰጊርካ፣ ልምዲ ሰጊርካ፣ ኣመጋግባኻ ሰጊርካ። ሓደ ግዜ ሲ ኣብቲ ሪፊጂ ካምፕ ከለና፣ ናብቲ ናይ ሪፊጂ ካምፕ ኣብ ኡምራኩባ ዝበሃል ነይሩ ኣብቲ ሱዳን ከለና፣ ሓደ ወዲ ጎንደር እዩ፣ ሓደ ኸዓ ዓርክና ነይሩ ወዲ ጎጃም መንግስቱ ዝበሃል። እቲ ወዲ ጎንደር ብዙሕ ግዜ ንሰዶ ኢና፣ ደሴ ይበሃል። ደሓር ነቲ ወዲ ጎጃም ንመንግስቱ ሰዲድናሎም ሲ ምስ ከድና ሽዑ ክንበጽሖም፣ ክትሰዱና ከለኹም ኣገልጋሊ ሲ ዘገልግለና ደኣ እምበር ጸር ዝኾነና ኣይትስደዱልና ኢሎምና። ምኽንያቱ እታ ኩባያ ኣብ ሓመድ ትቕመጥ፣ ካብ ሓመድ ኣውፂእኻ ቀዲሕኻ ካብቲ ዕትሮ ትሰትየላ፣ ኣብቲ ሓመድ ከኣ ትቕመጥ። ኮፍ ክብሉ ከለዉ ከኣ ካልእ ኮፍ መበሊ ቦታ የልቦን፣ ኣብቲ ሓመድ ኢኻ ረፋዕ ኢልካ ኮፍ ትብል። ክትስእ ከለኻ ከኣ ሓመድ ንግፍ ንግፍ ኣቢልካ ተሲእኻ ኢኻ ትኸይድ ማለት እዩ። ንሳቶም ንሱ እዩ እቲ ናብርኦም፣ ንዖም ኢኻ ወንጌል ክትሰብከሎም ትኸይድ ዘለኻ። ኣብኡ ኢኻ ክትነብር ዝግባእ፣ ከምቲ ናብርኦም ክትነብር እዩ ዝግባእ። እቲ መንፈስ ምስ መልኣና፣ እዚ ኩሉ እዚ ከም ንገብር፣ እዚ ሰብኣይ እዚ ብግብሪ ኣርእዩና ኣሎ። እግዚኣብሔር ኣምላኽ ይመስገን። እምበኣር ሕጂ ኣብዚ ይነግረና ኣሎ፣ ብመንፈስ ምስ መልኣና መዝሙር ንዝምር ኢና ኢልና። ካብቲ ሓደ ዝረኣየሉ መዝሙር ምዝማር እዩ። እቲ መንፈስ ምስ መልኣና ራእይ እውን ንርኢ ኢና። ካልእ እቶም ውህበታት መንፈስ ቅዱስ እውን ኣባና ይዓዪ እዮም። ትብዓት ንረክብ ኢና። መዝሙር ከኣ ካብ ልብና ይፍልፍል እዩ። እንተ ደኣ ትጽልዩ ብመንፈስ ዝመልኣኩም ኮይኑ፣ ጽባሕ ወይ ንዝመጽእ ዘሎ ሰሙን ዝገጥመኩም ኩነታት ከይመጸ ከሎ ብዛዕባኡ መዝሙር ትዝምሩ ኢኹም እናጸለኹም ትዝምሩ ኢኹም። ኢድካ ተዘርጋሕካ እውን ኣይተርክበንን ኢኻ እንታ መልኣኽ ሞት ኢልኩም ትዝምሩ። ንስክላ እየ ወፅየ፣ ኣክሲደንት ገጢማትኒ፣ ንሞት ጥምዕ ኣቢለያ እየ ወፅየ ትብል። ንጥፍኣትካ ኢሉ ዝመጽእ ዘሎ እንታይ ይኸውን ከም ዘሎ፣ እንታይ ይመጽእ ከም ዘሎ ካልእ እንተዘየበልካ፣ ኣቐዲምካ ብዛዕባኡ መዝሙር ትዝምር ኢኻ። ወይ ከኣ ካብ ዓቕምኻ ንላዕሊ ዝኾነ ኩነታት ገጢምካ ሓሊፍካ፣ ሓሊፍካዮ ብረድኤት ኣምላኽ ሕልፍ ምስ በልካዮ፣ ነቲ ዘሕለፈካ ኣምላኽ እውን ንዕኡ ብምስጋና መዝሙር ትዝምር ኢኻ። እግዚኣብሔር ኣምላኽ ይመስገን። ብመንፈስ ክንምላእ ከሎና፣ ወይ እቲ ዝሓለፍናዮ ከም ሃወልቲ ኮይኑ ምእንቲ ክንዝክሮ፣ ወይ ከኣ እቲ ዝመጽእ ዘሎ ከይመጸ ከሎ እግዚኣብሔር ቀዲሙ ይኸይድ ከም ዘሎ ምእንቲ ክንፈልጥ ንዝምር ኢና። ጥዑይ ትምህርቲ ክንመሃር ከለና፣ ቃል ኣምላኽ ክነጽንዕ ከለና፣ እቲ ዝተመሃርናዮ ብመንፈስ ክንምላእ ከለና፣ ካባና እቲ መንፈስ እናደረኸና መዝሙር ንዝምር ኢና። እምነት ክርስትና ዘማሪ እምነት እዩ። ካብቲ ሓደ ዘየቋርጽ ምንጪ ኮይኑ ካባና መዝሙር ክፍልፍል ዝገብረና ብመንፈስ ምምላእ እዩ። እቲ ብመንፈስ ምምላእ ግና ከምቲ ኣቐድም ኣቢለ እውን ዝበልክዎ፣ ከምቲ ኣብ ቆሎሴ ዘሎ ቃል ምስ መልኣና፣ መሊኡ ምስ ሓደረና ዝኸውን፣ ኣብዚ ኸኣ እንታይ ነጊሩና ኣሎ? ቅድም መዝሙር ነጊሩና፣ ድሕሪኡ ኣብ መንጎ ሰብኣይን ሰበይትን ዘሎ ርክብ፣ እቲ ሰብኣይ ንሰበይቱ ከምቲ ክርስቶስ ንማሕበሩ ዘፍቀራ ጌርና ከነፍቅር፣ እታ ሰበይቲ ኸኣ ከምቲ እታ ማሕበር ንክርስቶስ ትእዘዞ ዘላ ጌራ ክትእዘዝ፣ እቶም ወለዲ ንውሉድና ኣብ ቦታ ስራሕ ነጊሩና ኣሎ። ስለዚ እቲ ቃል ኣምላኽ ኣብ ውሽጥና ምስ ሓደረን እቲ መንፈስ ኣምላኽ ምስ ተቖጻጸረናን ኣብቲ ሰርክል ወይ ከኣ ኣብቲ ክቢ ናይታ ማሕበር ጥራሕ ዝኸውን ነገር ኣይኮነን። እቲ ኣብ ህይወትና ዝመጽእ ለውጢ ኣብ ኩሉ መኣዝናት ህይወትና ለውጢ የምጽእ እዩ። ስለዚ እቲ ቃል ኣምላኽ መንፈስ ይምላእኩም ኢሉና፣ ቃል ክርስቶስ መሊኡ ይሕደርኩም ካኢልና። እግዚኣብሔር ኣምላኽ ይመስገን። ስለዚ ኩሉ ሳዕ ክትዝምሩ እንተደሊኹም፣ ሓደ ብዛዕባ ገዛእ ርእስኹም ከይመጸ ከሎ እቲ ኩነታት ኣቐዲሙ እቲ መንፈስ እናረኣየ ከምዚ ይመጽእ ኣሎ ዝዓይነቱ ትንቢታዊ መዝሙር ክትዝምሩ ኢኹም። ትንቢታዊ መዝሙር ቅድሚ ምዃኑ። ካልኣይ ከኣ ምስክርነት፣ ሓወልቲ ኮይኑ እቲ እግዚኣብሔር ዘሕለፈኩም ዘይርሳዕ ሓወልቲ ኮይኑ ኣብ ህይወትኩም ኩሉ ሳዕ ትዝክርዎ ክኸውን ትዝምሩ ኢኹም። እዚ እቲ ናይ ፐርሰናል ዓይነት፣ ልክዕ ከምዚ ተራ ትንቢት ክንገር ከሎ ከምኡ ዓይነት ዝመሰለ መዝሙር ንዝምር ኢና። ንህዝቢ ኣምላኽ ዝኸውን ከኣ ንዝምር ኢና። ሓንቲ ወይ ክዛረባ ዝሓሰብኩት ሓንቲ ዘይተዛረብክዋ ከኣ፣ ኩሉ እቲ መዝሙርናስ ኣነን ንዓይን ጥራሕ እዩ፣ ንሕና ዝብል የብሉን። ምስ ናይ ሕጂ ዘሎ ኮለክቲቭሊ እታ ማሕበር ንሕና እናበለት እያ ትዝምር ነይራ ቅድሚ ሕጂ። ስለዚ ኩላትና ተሓቂፍና ሓደ ከም ዝኾንና ከርኢ እቲ መዝሙርናስ ኣነ ንዓይ ጌርካለይ ኢኻ ካብ ዝብል ሓሊፉ ንሕና ዝብል ክኸውን ከኣ ይግባእ። ከምኡ ዝመሰለ መዝሙር እውን ንዝምር ኢና። እግዚኣብሔር ኣምላኽ ይመስገን። ኣብዚኣ ክትኣኽለኒ እያ። ንሕቶን ንመልስን ኣሎ። ንዓይ ድዮም ክሓቱኒ ዋላ ንመን እዮም ክሓቱኒ? ኣነ ኸኣ ሓታ ደልየ ዘለኹ፣ ኣብታ ቃል ክርስቶስ ብኹሉ ጥበብ መሊኡ ይሕደርኩም ምስ መሃርካናሲ፣ ከመይ ገይሩ እዩ ግን ዝሓድረና? ናይ ኣፕሊኬሽን ክስታይ ምሂርካና ኔርካ፣ ብምስማዕ፣ ብትኽክል ብምምቃል፣ ብምስልሳል ዝብሉ ነጥብታት ሂብካና ኔርካ እሞ፣ ሕጂ ድማ ብመንፈስ ተመሊእና ክንዝምር ከም ዘለና ነጊርካና ኣለኻ። ከመይ ጌርና ኢና ግን መዓልታዊ ቀጻሊ ብመንፈስ ንምላእ? ብመንፈስ ክንምላእ ሓደ ክንገብሮ ዘሎና ምጽላይ፣ ቀጻሊ ምጽላይ። ኣብታ ኣብ ግብረ ሃዋርያት ርኢናዮ ኣሎና ማለት እዩ፣ ኣብታ ምዕራፍ 4። ካልኣይ፣ ካብ ዓቕምና ንላዕሊ ዝኾነ ግን ክግበር ዘለዎ ፍቓድ ኣምላኽ ህይወትና ከኽፍለና ይኽእል እዩ። ካልእ ነገራት እውን ክኸትለልና ይኽእል እዩ። ኣምላኽ ዝደልዮ ምዃኑ ፈሊጥና ስጉምቲ ክንወስድ ከለና፣ እቲ መንፈስ ይመልኣና እዩ። እግዚኣብሔር ኩሉ ሳዕ ከኣሊ ዝገብረና መንፈስ ይቆጻጸረና እዩ። ካልእ ብመንፈስ እንምልኣሉ መገዲ ኸኣ፣ ኩሉ ሳዕ ቃል ኣምላኽ ከነጽንዕ ክንምገብ ከለና ግዜ ክንወስድ። ስለዚ ኣቋራጭ መገዲ የብሉን። እንተስ ብኸዚ እንተስ በዚ ገጽ ኣምላኽ ክንደሊ ኣለና። ካልእ ብመንፈስ እንምልኣሉ መገዲ ኸኣ፣ ኣብ ስግደት ማሕበር፣ ሪሊ ኣብቲ ህልውና ኣምላኽ፣ ኣብቲ ቅድስተ ቅዱሳን፣ ሰናትኩም ስራሕ እያ። ናብኡ እንተ ደኣ ክንኣቱ ንኽእል ኮይና፣ ኣብኡ ክንኣቱ ከለና እቲ መንፈስ ኣብቲ ጉባኤ ብምሉኡ ይመጽእ እሞ ይመልኣና እዩ። ስለዚ ብኸምዚ ዓይነት ዝመሰሉ መገድታት ኢና ብመንፈስ ንምላእ። ትኣኽለኒ እያ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ትብልሲ፣ እታ ንሱ መልክዕ ኣምላኽ ክነሱ ከም ምምንዛዕ ኣይረኣዮን፣ ሰብ መሰለ፣ ብንብረቱ ኸኣ ሰብ ኮይኑ ተረኽበ ትብል ኣቀማምጣ ግጥማዊ ዝኾነ ኣቀማምጣ ኣለዋ። ኣብ ጢሞቴዎስ ዘላ ኸኣ እቲ ብስጋ ዝተገለጸ፣ ብመንፈስ ጸደቐ፣ ናብ መላእኽቲ ተራእየ፣ ናብ ኣምላኽ ተኣምነ፣ ኣብ ዓለም ትብል ከኣ እሳ እውን እቲ ኣቀማምጣ ናይቲ ጽሑፍ ናይ ግጥማዊ ክስታይ ኣለዎ። ሕጂ ከም ሓሳብ ይሓስብ ነይረ፣ ሓደ ሰብ ከኣ ኣብቲ ናይ ሃዋርያት ዘመንሲ ብዜማ እውን ዝዝመራ ካብ ዝነበራ መዝሙር እዩ ገለ ዝብል ሓሳብ ሰሚዐ። ሕጅስ ካብቲ ዝተምሃርካዮን ምስቲ ናይ ታሪኽ ጽሑፋትን ምፍላጥካስ እንታይ ክትብለና ትኽእል? ካብቲ ገለ ናታታቶም ዝነበረ መዛሙርከ እንታይ ኣሎ ኢልካ ትሓስብ? እዚኣ ክሓትት እደሊ ስለ ዝነበርኩ እየ። ኣብ ማእከል እቶም ተምሃሮ መጽሓፍ ቅዱስ ሶሎ መዝሙር እዩ ነይሩ፣ ያእ ኣይፋሉን፣ ናይ እምነት መግለጺ ክሪድ እዩ ነይሩ ዝብል ክርክር ኣሎ። ካብቲ ሓደ ሶሎ እታ ማሕበር ሓድሽ ኪዳን ከይተጻሓፈ ከሎ እንታይ ምዃኑ እምነታሲ ብመዝሙር ትገልጾ ነይራ እያ። ቅድም ክጅምሩ ከሎ የሱስ ክርስቶስ ጎይታ እዩ ትብል ሓጻር መግለጺ እምነት እያ ነይራቶም። ደሓር ግን እናወሰኹ እናማዕበልዎ ምስ መጹ ሓንቲ ካብተን መዝሙራት ከም ዝነበራ ዝእመነለን እሞ ሓድሽ ኪዳን ክጸሓፍ ከሎ ኣካል ሓድሽ ኪዳን ኮይኑ ዝተጻሓፈ እንታይ ኢና ክንዝምር ዝግብኣና ንኣምላኽ ምስ በልና ኣብኡ ክብል ከለኹ እቲ ሰዓት እንተዝህልወኒ ነዊሕ ግዜ ተዝኸውን ምኸድክዎ ነይረ ዓንተወይ። ኣብ ፊልጲ ምዕራፍ 2 ቁጽሪ 5 ክሳዕ 11 ዘሎ መዝሙር ከም ዝነበረ፣ ዝዝመር መዝሙር ከም ዝነበረ እዩ ዝንገር። ካልኣይ ቆሎሴ ምዕራፍ 1 ቁጽሪ 15 ክሳዕ 19 ዘሎ፣ ክሳዕ ቁጽሪ 20 ዘሎ መዝሙር ከም ዝነበረ እዩ ዝንገር። ሳልሳይ ቀዳማይ ጢሞቴዎስ ምዕራፍ 3 ቁጽሪ 16 ኣቢሉ ዘሎ ከምዚ ኢሉና እንሆ። ብሓቂ እቲ ምስጢር ኣምልኾ ዓቢ እዩ። ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ። ካብቶም ዝዝመሩ ዝነበሩ መዝሙራት ተባሂሉ ዝጽዋዕ ሓደ እዩ። ሳልሳይ ኣብ ካልኣይ ጢሞቴዎስ፣ ራብዓይ ማለት ድዩ፣ ኣብ ካልኣይ ጢሞቴዎስ ምዕራፍ 3፣ ምዕራፍ 3 ድየ ኢለኩም ዘለኹ? ኦኬ። ኣብ ምዕራፍ 2 ካብ ቁጽሪ 11፣ እሙን ቃል እዩ። ምስኡ እንተሞትናስ ምስኡ ኸኣ ብህይወት ክንነብር ኢና። እንተተዓገስና ምስኡ ኸኣ ክንነግስ ኢና። እንተ ኸሓድናዮ ንሱ ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። እዚኣተን ዝኣመሰላ መዝሙር ከም ዝነበራ እየን። ካብቲ ትሕዝቶ ናይቲ መዝሙርና እንታይ ክኸውን ከም ዘለዎ መርኣዪ ክንወስድ ከለና ዶክትሪናል ክኸውን ኣለዎ፣ ዶክትሪናል ኮንተንት ክህልዎ ኣለዎ እቲ መዝሙርና ዝበልናዮ እዩ። ሕጂ ዓንተቦ እንታይ ኢለ ነይረ? ውዳሴ ድዩ እንተ ደኣ ኢልና ከም ዝመሰለ ዓይነት መዝሙራት መንነት ክርስቶስ ክንምህር እንተ ደኣ ኮይንና ከም ዝመሰለ፣ ስለዚ ናይ እምነት መግለጺ እዩ ነይሩ፣ መዝሙር እዩ ዝብል ነይሩ። ክርክር ኣሎ፣ ግን ካብቲ ሓደ ዝወሃቦ ትርጉም መዝሙር እዩ ነይሩ። እታ ቀዳመይቲ ማሕበር ሓድሽ ኪዳን ከይተጻሓፈ ከሎ፣ እቲ መሰረታዊ ብዛዕባ መንነት ክርስቶስ ዘለዋ ርድኢት ትምህርቲ፣ እቶም ህዝቢ ብምሉኦም ክፈልጥዎ ብመዝሙር ይዝመር ከም ዝነበረ እዩ ዝንገር። ካልኦት እውን ይህልውዎ ምኾኑ እዮም። ኣትሊስት እዞም ግሁዳት ኮይኖም ዝረኣዩ ግን ኣብ ቆሎሴ ዘሎ፣ ኣብ ፊልጲ ዘሎ፣ ኣብ ቀዳማይ ጢሞቴዎስ፣ ኣብ ካልኣይ ጢሞቴዎስ ዘለዎ ማለት እዩ። ሕራይ። ቁሩብ ነቲ ዝመጽእ ስፔሻል ነዞም ብሕጂ ንኣብነት ዝድሕኑ እሞ ኣብ ዓለም ዝጸንሑ ደረፍቲ ክኾኑ ይኽእሉ እዮም። ሕጂ ኣብ ቤተ ኣምላኽ ምስ መጹ ጽቡቕ ድምጺ ዘለዎም፣ ሕጂ ናይ ተፈጥሮ ውህበት ዘለዎምን፣ እንደገና ኸዓ ብጸጋ ዘገልግሉን ከመይ ጌርና ክንፈልዮም ንኽእል፣ እንታይ ክንብሎም ንኽእል? ምኽንያቱ ብዙሕ ግዜ ምስ መጹ ቀጥታ ክዝምሩ እዮም ዝደልዩ፣ ስፔሻሊ እቶም ወይ ኣብ ዓለም ዝጸንሑ ወይ ክእለት ዘለዎም። ኣብዚ ብንጹር መርገጺ እንታይ ክንህብ ንኽእል እንተትነግረና ጽብቕቲ እያ። ካልኣይቲ እታ በእምሮ ክዝምር እየ፣ ብመንፈስ ክዝምር እየ ዝበላ ጳውሎስ፣ ምስቲ ክንመሃሮ ዝወዓልና፣ መብዛሕትኡ እቲ መዛሙርና ብመንፈስ ክኸውን ኣለዎ፣ መንፈሳዊ ውህበት ክኸውን ኣለዎ ንዝብል፣ በእምሮ ክዝምር እየ ዝበላ ከመይ ክትከውን ትኽእል? እታ ሓሳብ ኣብ ምንታይ ከነቐምጣ ንኽእል? እታ ቀዳመይቲ፣ ኩሉ ሳዕ እቲ ናይ ኣምላኽ ውህበት ጸጋ እዩ። ውህበት ጸጋ ማለት ምስ ደሓና ዝወሃበና ንኣገልግሎት ዝኸውን ውህበት እዩ። እቲ ካልእ ግና ናይ ናቹራል ታለንት እዩ። ሕጂ እታ ኣብ ሓድሽ ኪዳን ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 14 እሞ ኣንብባ። ቀዳማይ ቆሮንቶስ ምዕራፍ 2 ቁጽሪ 14። ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን፣ ብመንፈስ ዝምርመር ስለ ዝኾነ፣ ንዕሽነት እዩ እሞ ከስተውዕሎ ኣይከኣሎን። ስጋዊ ሰብ ተተርጒማ ዘላ፣ ኣብኡ ስጋዊ ሰብ ትትርጎም ቃል ኣይኮነትን። እታ ስጋዊ ተተርጒማ ዘላ ፕሲኮስ ትብል እያ። ነፍሲ፣ ቅጽል እያ፣ ነፍሳዊ ሰብ። ነፍሳዊ ሰብ እንታይ ማለት ምዃኑ ኣብ ይሁዳ ሓንቲ እያ እታ ምዕራፋ ቁጽሪ 19 ነጊሩና ኣሎ። እቶም ስጋውያን መንፈስ ዘይብሎም፣ እቲ ነፍሳዊ ሲ መንፈስ ኣምላኽ ኣብ ውሽጡ ዘይብሉ፣ ውሉድ ኣምላኽ ዘይኮነ፣ መንፈስ ቅዱስ ኣብ ውሽጡ ዘይሓደረ፣ በቲ ካብ ኣዳም ዝተወልዶ እንታይነቱ ብናቱ ዓቕሚ ብናቱ ነገር ጥራሕ ዝገብር እዩ። እዚ ከምዚ ዝመሰለ ነቲ ኣብ መንፈስ ኣምላኽ ዘሎ ነገር ሓደ ኣየስተውዕሎን እዩ፣ ካልኣይ ኣይቅበሎን እዩ፣ ሳልሳይ ንዕኡ ዕሽነት ኮይኑ እዩ ዝረኣዮ። ማለት ኪንዮ እዚ መንደቕ እዚ ዘሎ ነገር ክትርኢ ከም ምፍታን እዩ ዝኾኖ። ስለዚ ክምስጥ ይኽእል እዩ። ነቲ ነፍስና ክምስጦ ይኽእል እዩ። ናብቲ ውሽጢ መንፈስና ኣትዩ ኣምላኽ ክትንክፈና ክገብር ኣይኽእልን እዩ። ስለዚ ክንፈልዮ ክንክእል ኣለና። ክኢላ ዘረባ ስለ ዝኾነ መምህር ናይ መጽሓፍ ቅዱስ ክኸውን ይኽእል እዩ ማለት ኣይኮነን። ልክዕ ከምዞም ናይ ሉትራን ዳሕራይ ድሕሪ በዓል ሉተር ዝኾንዎ ዝነገሩና ሃየር ክሪቲሲዝም ዝበሃል ኣምጺኦም። ስኮላር ናይ መጽሓፍ ቅዱስ እዮም። መጽሓፍ ቅዱስ ቃል ኣምላኽ ኣይኮነን። ኣብርሃም ዝበሃል ሰብኣይ ኣይነበረን። ሂስቶሪካል ማን ኣይነበረን። ኣዳም ዝበሃል ሰብኣይ ኣይነበረን። ዘፍጥረት ምዕራፍ 1 ክሳዕ ቁጽሪ 11 ዘሎ ጽውጽዋይ ሚት እዩ። ኣክቹዋል ሂስትሪ ኣይኮነን ኢሎም። ምኽንያቱ ተረኣይዎ ኣብቲ ህይወቶም ዘይትንክፎም፣ እቲ መጽሓፍ ይምርምርዎ ኣለዉ፣ የጽንዕዎ ኣለዉ፣ ግን ኣይጠዓምዎን ኣይተመኮርዎን። ሽዑ ንሕና ኣነ እየ ጸገም ዘሎና ኣብ ክንዲ ምባል እቲ መጽሓፍ እዩ ጸገም ዘለዎ ናብ ምባል ይኸዱ ማለት እዩ። ከምኡ እዩ ዝኸውን። ነቶም ሰባት እውን ነቶም እንነግሮም እውን ኣብ ከምኡ ክበጽሑ ኢና ንገብሮም። ክንገር ከሎ እቲ ቃል ኣምላኽ ብመዝሙር ድዩ ብቃል ድዩ ኣምላኽ ክትንክፎም ክኽእል ኣለዎ። ኣምላኽ ክትንክፎም እንተ ደኣ ኮይኑ ኣምላኽ ዝሃቦም ኢናብልመንት ክህልዎም ኣለዎ እቶም ዘገልግሉና። ስለዚ ፍልልይ ኣሎ። ፑሽ ተዘይገበርናዮም ጽቡቕ እዩ። ቅድሚ ሕጂ ኣነ ናይ ሰባት ክዛረብ ኣይደልን እንድየ፣ ግን ክኢላታት እዮም እሞ ንዑ ናብ ሙዚቀኛታት ከኣ ኣብ ቸርች ዝገበርናዮ ኢልና ዘበልናዮም ንዕኦም ኣይጠቐምናዮም። ህይወቶም ዳሕራይ ኣብ ዓለም ኣትዩ ተረሚሱ ዝተረፈ ንዓና ኣይተረባሕና ኣለዉ። ቅድም ህይወቶም እዩ ዘድልየና። ደቀ መዛሙርቲ ክኾኑ ኣለዎም፣ ክመሃሩ ኣለዎም። ከም ካልእ ሰብ ኮፍ ኢሎም ቃል ኣምላኽ ተማሂሮም ህይወቶም ክልወጥ ኣለዎ። ብድሕሪኡ ውህበት ኣለዎም እንተ ደኣ ኮይኑ ቀሰ ኢልካ ይረኣይ። ውህበት ዘይብሎም እንተ ደኣ ኮይኑ ግን እቲ ተክኒካል ስኪል ዝመሰለ ንኻልኦት ቀሰ ኢሎም ክምህሩ ክትገብሮም ትኽእል ኢኻ። በታ ዘላቶም እቲ ውህበት ዘይብሎም እንተኾይኖም ናብቲ ማሕበር እንተ ደኣ ኣምጺእኻዮ ግን ንህይወት ሰባት ዘይትንክፍ ሪቹዋል ተተኣታቱ ኣለኻ። Eventually the church will be dead church። ስለዚ እታ ቀዳመይቲ ንሳ እያ እታ ዝብላ። እታ ካልኣይቲ ግን ነዊሕ ግዜ ክትወስድ ትኽእል እያ። ብቋንቋታት ክንዛረብ ከለና እቲ መንፈስ ናቲ መንፈስ ሰብ ይዛረብ እዩ ዝብል። ስለዚ ብመንፈስ ክዛረብ እየ ክብል ከሎ ብኻልእ ኣዘራርባ ብቋንቋ ክዛረብ እየ እዩ ዝብል ዘሎ። ብመንፈስ ክዝምር እየ ክብል ከሎ ብቋንቋ ክዝምር እየ እዩ ዝብል ዘሎ። ብኣእምሮ ክዝምር እየ ክብል ከሎ ብትግርኛ ወይ ብእንግሊሽ ወይ ብትግረ ወይ ብብሌን ወይ ብሳሆ በቲ ትፈልጦ ቋንቋ ምዝማር ማለት እዩ። ንሳ እያ እታ ኣብኣ ዘላ። ብዛዕባ እቲ መንፈሳውን ስጋውን ኣይኮነን ዝነግረና ዘሎ። ብዛዕባ እቲ መንፈስ ሂቡና፣ እቲ መንፈስና ብቋንቋ ዝዛረቦን ወይ ከዓ እቲ መንፈስ እናሃበና ትንቢት እውን ከም ንዛረብ በቲ ቋንቋ ናይ ደቂ ሰባት ምዝማር እዩ ዝነግረና ዘሎ። ኣብኣ ናይ መወዳእታ ሓንቲ እታ መንፈሳዊ ቅኔ ዝበልካያ፣ እቲ መዝሙርናሲ መንፈሳዊ ነገር ክልብስ ኣለዎ ዝበልካያ፣ ቁሩብ መብዛሕትኡ መዛሙርና ምስቲ ዓለማዊ ዜማታት፣ ሪትም ብዙሕ ዝፍለ ኣይኮነን። ንኣብነት፣ ዋላ እውን ካብ ናይ ሃገርና ወፃኢ ሪትም ኣሎ። ሕጂ ብላዕሊ ኢትዮጵያ ብዙሕ ንጥቀመሉ እቲ ርችክችካ ዝበሃል፣ እዚ ባቲ ዝበሃል ብዙሕ ሕጂ ሓደ ንሱ እቲ ሪትማት ኣብትና ኣብ ውሽጢ ሃገርና ዘሎ ሪትም ኣይኮነን። ካልኣይ እቲ ዜማ ዋላ ሓንቲ ክንፈልዮ ንኽእል ኢና። ሕጂ እቲ መንፈሳዊ መዝሙር ኣይጸንሓናን። I mean፣ ኣይጸንሓናን ክብል ከለኹስ ብደንቢ ኮፍ ኢልናስ እዚ እዩ መንፈሳዊ መዝሙር፣ ዜምኡ ከምዚ እዩ ኣይተባሃልናን። ሕጂ ማለት ኣብ ቅድሚ ኣምላኽሲ ከመይ እዩ ክኸውን ዝኽእል? You know? ግዜ ሓጺሩኒ ተኾይኑ ዘየብራህኩልኩም ተኾይነ እንድዒ፣ እንተ ደኣ ወይ ኣነ እታ መልእኽተይ ገሊጸያ ኢለ እንዲ ሓሲበ። ስለዚ ወይ ኣነ ይገለጽክዋን ወይ ስኻትኩም ኣይሓዝኩምዋን እንተዘይኮንኩም እታ ሳልም ትብል ቃል ኣብኡ መዝሙር ተተርጒማ ዘላ እታ ንግሆ ዝረኣናያ፣ ኣብ መሰረት ኣብ ተቐዳመይቲ ማሕበር ነቲ ናይ ኣብ ብሉይ ኪዳን ኣብ መዝሙር ዳዊት ዘሎ ሙሴ፣ ዳዊት፣ ሰሎሞን፣ ደቂ ቆራህ ካልኦትን ዝዘመርዎ መዝሙር እዮም ብኡ ቃል ዝጽውዕዎ ነይሮም። ከምኡ ኸዓ ቀሰይ እናበለ እውን ኣብ ሓድሽ ኪዳን ንተዘመረ መዝሙር እውን ክጽውዑ እውን ይጥቀምሉ ነይሮም እዮም። እታ ሂምኖስ ትብል ምድሓር ሂም ተባሂላ ተተርጒማ ኣብ እንግሊሽ ዘላ ቃል ግና ነታ ኣብ ሓድሽ ኪዳን ተዘመረ ሽዑ ዝዝምርዎ ዝነበሩ ቃል እዮም። ምስናይ እዚ ግና እዚኦም ክልቲኦም መንፈሳዊ መዝሙር፣ ናይ እምነት መዝሙር ምዃኑ ንኹሉ ሰብ ርዱእ እዩ ነይሩ። ብዛዕባኡ ዝጠራጠር ኣይነበረን። ሃይማኖታዊ ወይ እምነታዊ፣ እቶም ቃላት መጸውዒ ናይ እምነት መዝሙራት ዝኾኑ እዮም ነይሮም ማለት እዩ። እታ ቅኔ ተተርጒማ ዘላ ግን ኣብ ዓለም ንዝደርፍዎ መጸውዒ ናቱ እውን እያ። ኣብ ቤተ ክርስቲያን ከኣ ይጥቀሙላ ኣለዉ። ምስኣ ድንግርግር ከይትብል ሃዋርያ ጳውሎስ እንታይ ወሲኽላ ኣላ? ንዓኣ ንበይኑ ፈልዩ መንፈሳዊ ቅኔ ካብቶም ናይ ካልኦት ሴኩላር ዘሎ ምፍላይ። ስለዚ እንታይ እየ ኢለ እንተ ደኣ ክንዛ ኣንቶይ ክዛረብ ከለኹ፣ በቲ ናይ ትግርኛና ዘሎ ትልሂት ህርመት ኢኹም ትብልዎ ንስኻትኩም። ብኸምኡ ክትገብሮ ትኽእል ኢኻ፣ በቲ ናይ ብሌን ክትገብሮ ትኽእል ኢኻ፣ በቲ ናይ ትግረ ክትገብሮ ንኽእል ኢኻ። ስለዚ እንታይ ኢለኩም ነይረ ዓንተወይ? ምስቲ ካልእ ድንግርግር ሕውስውስ ከይብሎም ቅድም you make sure እቲ ከምኡ ዓይነት ቅኔ መንፈስ ዝሃበና ምዃኑ። ካልኣይ፣ ኣበየናይ ግዜ ንዕኡ ከም ንዝምሮ ኸኣ እቲ መንፈስ እናደረኸና፣ ንሕና ንግበሮ ንግበሮ ኢልና እቲ መንፈስ እናደረኸና እናመርሓና ንዝምሮ። ብኸምኡ እንተ ደኣ ተዘሚሩ፣ እቲ ቅኔ እቲ ልክዕ ከምቲ ሰባት ዝስዕስዕሉ ዝመስል ከሎስ ክዝመር ከሎ ህልውና ኣምላኻዊ ክህሉ እዩ። እቶም ሰባት ክትንከፉ እዮም። እቲ ምንጩ ካብቲ መንፈስ ምዃኑ ክፈልጡ እዮም። እታ መንፈሳዊ ተትብልሲ መንፈስ ዝምንጩ፣ መንፈስ ዝዋንኡ፣ ካብቲ መንፈስ ዝወፀ፣ ዘመንፈስ ዝኾነ ዘስምዕ ሓሳብ እዩ ዘለዎ ኢልና። ስለዚ ንዕኡ ኩሉ ዓይነት ክንዝምር ንኽእል ኢና። ሓደ እቲ መንፈስ ዝሃበና ክኸውን ኣለዎ። ካልኣይ ከኣ ኣበየናይ ግዜ ንዕኡ ክንዝምሮ ከለና እቲ መንፈስ ዝመርሓና ኣሎ እንተ ደኣ ኮይኑስ ህልውና ኣምላኽ ኣብቲ ጉባኤ ክህሉ እዩ። ህልውና ኣምላኽ ኣብቲ ጉባኤ እንተ ደኣ ሃሊኻ እቶም ሰባት ክትንከፉ እዮም። ስለዚ ሰንሲቲቭ ነቲ መንፈስ ሃዋሲ ልቢ እንተ ዘይሃሊና ንዕኡ ብቐጻሊ ከነተግብሮ ኢና። ስለዚ ኣብ መንጎ ኣብቲ ቤተ ክርስቲያን ዝግበር መዝሙርን ኣብ ካልእ ዝግበር ጓይላን ፍልልይ ዘይብሉ ክኸውን ይኽእል እዩ። ካብ ኣምላኽ ደሪኹና እንተ ደኣ ከምኡ ንገብር ኣለና ኮይና ተንከስ ኢሎም እቶም ዓለማውያን ሕውስ ኣይብሉን እዮም። ትፈልጡ ኢኹም። እቲ ህልውና ኣምላኽ ክመጽእ ከሎስ ኣይኮነን እንዳ ዓለማውያን ሲ እቲ ውጽእ፣ እቲ ውጽእ ዝብል እናርሓቐ ወሰነ ወሰን እናኸደ እዩ ዝኸይድ። ፈስ ያለበት ዝል አይችልም ይበሃል ሓቀይ? መያቋት እዮም ዝኾኑ። Who knows ኣጋንንቲ ተሃለወኒኸ? ጉደይ እንተተገልጸኸ? እዮም ዝብሉ ማለት እዩ። ህልውና ኣምላኽ እንተ ደኣ ኣሎ ኮይኑ፣ ከምኡ እዩ ዝኸውን። ከምኡ እንተዘይኮይኑ ግን ሕውስውስ ይለምደና ይጅምረና ኣሎ ማለት እዩ። ኣበይ ከም ዝኸይድ ከኣ ኣይንፈልጥና። ስለዚ እቲ መንፈሳዊ ቅኔ ዝበለሉ ምኽንያት እዚኣ እያ። ኣንቶይ ዝገለጽክዋ መሲሉኒ ነይሩ፣ ገሊጸያ እንተኾይነ ብጽቡቕ፣ I'm not sure። ምስኣ ተሓሒዘ እየ። እቲኣ ኣብ ቤተ ክርስቲያን ናትና ዝግበር ኩሉሲ ናብቲ ምስጋድ ወይ ከዓ ናብቲ ህልውና ኣምላኽ ንምግላጽ ክመጽእ ንስራሕ ንዕዮ እግዚኣብሔር ክግለጽ ምእንትሲ ብግዜና ክንዕቅኖ ዘለና፣ ግዜና ክነብዝሕ ዘለና ወይሲ ክንገብሮ ዘለና ነገር ኣሎ? ምክንያቱ ኣብ ቤተ ክርስቲያን ናትና ብዙሕ ንሪኦ ካብቲ ምስጋና ወይ ካብ ገለ ኢና ንምለስ ዘለና እምበር ኣብቲ ስግደትሲ ኣይንበጽሕን ዘለና። ስለዘይበጻሕና ከዓ እቲ ህልውና ኣምላኽ ወይ ከዓ እቲ ማኒፌስት ዝኸውን ናይ እግዚኣብሔር ህልውናስ ብዙሕ ኣብ ጉባኤታትና ኣይረአን ኣሎ። ስለዚ እንታይ ክንገብሮ ኣለና ነዚ ክንዕርዮ? ቅድም ኣብ ገዛ ክንዳሎ ኣለና። ክንጽሊ ኣለና። ኣብ ገዛ ተዳሊና እቶም ንዝምር፣ እቶም ወርሽፕ ንመርሕ ቅድም ብግልና፣ ካልኣይ ደረጃ፣ መዘምራን ብጉጅለ፣ ኣብ ገዛና ከለና ኣብ ቅድሚ ህልውና ኣምላኽ ክንበጽሕ ተዘይክእልና ኣብ ቤተ ክርስቲያን መጺና ኣብ ቅድሚ ህልውና ኣምላኽ ከነብጽሖም ኣይንሕሰቦ። ኣይከውንን እዩ። ኣብቲ ብግልና ዝተሞከርናዮ ዝተዓምናዮ ኢና ናብኡ ኢና ሽዑ ሒዝናዮ ንመጽእ ማለት እዩ። ስለዚ ግዜ ክንወስድ ኣሎና። ንሕና ክንለማመዶ ኣለና፣ ናብኡ ክነብጽሕ ኣለና። ብድሕሪኡ ግን ክንመጽእ ከለና እቲ ክንገብሮ ዘሎና ክንገብር ኣለና። እቲ ጉባኤ በየን መጺኡ፣ ኣበይ ቀኒ መጺኡ፣ እንታይ ኮይኑ ዘሎ ኩሉ ክንፈልጦ፣ ሰንሲቲቭ ክንከውን ክንክእል ኣለና። ብጣቓዒት ብተስኡ ብዝለሉ ተዘይጀመርናዮ ይምረጽ። ምስ ኣምላኽ ዝራኸብ ንኽራኸብ ዕድል ንፍጠረሉ፣ ዕድል ንሃቦ። ዝኽሰስ ተደኣ ኮይኑ፣ ተቋማጢዐ ቀንየ ዝብል እንተ ደኣ ኮይኑ፣ ኣንታ ኣምላኽ ናብ ቤትካ መጺአ ኣለኹ ክብል ዕድል ንሃቦ። ጥቕስ እናጠቐስና ዲና እቲ መዝሙርና ናብኡ ገጹ ዘቕንዕ ዓይነት ኮይኑ ድዩ? ደሓር ብምስጋና ንጅምር፣ ብውዳሴ ኣብ ስግደት ኣቢልና ኢና ንኸይድ። ኣብ ስግደት ክንኣቱ ከለና ከምዛ ቀጣን መስመር ኣብታ ቅድስተ ቅዱሳን ዓይነት እትው ውፅእ እትው ውፅእ እንዲና ንብል። ኣነ ክሪኦም ከለኹ ኣታኡ ዘይፀንሑ ንምንታይ እዮም ውፅእ ዝብሉ እየ ዝብል። ሕጂ ኣይጠዓምዎን እዮም መስለኒ እብል ማለት እዩ። ደሓር ኣብኡ እንተኣቲኻ 20 መዝሙር ተለማመድ፣ 30 መዝሙር ተለማመድ። ኣብኡ ምስ ኣተኻ ስተይ ኣብኡ ነቲ መዛሙር ካልእ ኩሉ ዝተለማመድናዮ ክንዝምሮ እቲ ዘድሊ ኣብኡ ምብጻሕ እዩ። ኣብኡ ተበጺሕካ ስቕ ኢሉ ምስ ኣምላኽ ይራኸብ ይስገድ። እቲ ህዝቢ ኣብኡ ክንገድፎ ክንክእል ኣሎና። ሓንቲ መዝሙር ትኹን ክልተ መዝሙር ትኹን ኣብኡ እንተ ደኣ ኣእቲና ማለት እዩ። ስለዚ ብግዜ ከዓ ክንከይድ ኣሎና። ምኽንያቱ እቲ 2 ሰዓት እንተ ደኣ ኮይነን ዘለዋና፣ 3 ሰዓት ኮይነን ዘለዋና፣ I don't know ክንደይ ሰዓት ከም ዝህልወና፣ ብኣተን ከዓ ክንከይድ ስለ ዘሎና፣ እቲ ግዜና ፕሮፐርሊ ክንጥቀመሉ ኣለና። ስለዚ እቲ ቅድም ምድላው ኣብ ገዛና ከለና እዩ እቲ ዝበለጸ። ብድሕሪኡ ግን እቲ መዝሙራትና ንገዛእ ርእሱ ከምኡ እዩ ዝኸውን። ሕጂ እቲ ገሊኡ ናብታ ቅድስቲ ቅዱሳን የእትው ኣቢሎምናስ፣ 5 ደቂቃ ኣብኣ ምስ ኣተና ካብኣ ኣውፅኦም ሽዑ በዓል ኣነ ኮፍ ንብል፣ ኣይነጣቕዕ፣ ኣይንዝምር፣ ጃስት ኮፍ ኢልና ኦብዘርቭ ንገብር ማለት እዩ። ይዘሉ እዮም፣ የብሉ እዮም፣ የብሉ እዮም፣ የብሉ እዮም። ልኡኽ ሓሊበ ኮንካ ተብል ማለት እዩ። ሕጂ ንዕኡ ሰንሲቲቭ እንኸውን፣ ኣብቲ ህልውና ኣምላኽ ክንኣቱ ከለና፣ ኣብቲ ቅድሚ ገጽ ኣምላኽ ኣብኡ ዝተረኸብናሉ ተመኩሮና ኣብኡ እንተ ደኣ ኣቲናሲ፣ እታ ቀንዲ እታ ዕላማ ናብኣ ምእታው ስለ ዝኾነት፣ ኣብኣ ተብጺሕናዮ፣ እቲ ሰብ ባዕሉ ክዝምር ክጅምር እዩ። ዋላ በቲ ሃለሉያ ይበል፣ ዋላ በቲ ተመስገን ይበል፣ ዋላ በቲ ከምዚ ይበል፣ ዋላ ከምዚ ይበል፣ ግደፍዎ። ባዕሉ ስራሕ ጀሚሩ ኣሎ ኣምላኽ። ብድሕሪኡ ናትኩም ሓገዝ ኣየድልዮን። ናብኣ ክተብጽሕዎ እዩ ነርኩም ነይሩ እቲ ስራሕ። You did your assignment። ካብኡ ንደሓር ኣምላኽ ምስኣቶም ስርሑ ክገብር እዩ። ኣብቲ ውሽጦም ክድህስሶም ክጅምር ከሎ፣ ብድሕሪኡ ከምኡ እንተ ደኣ ገዲፍኩም እንታይ እንታይ ከም ዝመጽእ you don't know። ትንቢት ክመጽእ ይኽእል፣ ምግላጽ ክመጽእ ይኽእል፣ ገለ ክመጽእ ይኽእል። ዘይዘመርናዮ መዝሙር ክንገብር ኢልኩም ካብኡ እንተ ደኣ ኣውጽእ ኣቢልኩሞ ወይ ከኣ ከምቲ ክትገብሩን ከምትን ክትገብሩ እንተ ደኣ ኣቢልኩም ግን ካብቲ ኩሉ ክንረኽቦ ንኽእል ዝነበርና ኢድ ኣምላኽ ምድህሳስ ድዩ ምብጻሕ ድዩ እውን ንኹለፍ ኢና ማለት እዩ። ስለዚ እቲ ተመኩሮ ብጣዕሚ እሞ ቅድም ክንጅምር ከለና ብምስጋና ጀሚርና ናብ ውዳሴ፣ ናብቲ ስግደት፣ እቲ ሃቐናናስ ናብኡ ቢልና ንኽንመርሕ። ግን ጅምር ከነብል ከለና ናብኡ እንተ ደኣ ኣትዮም ክንሕጎስ ክንክእል ኣለና። That's all that we need። እሱ እቲ ዘድልየና ማለት እዩ። ኣብኡ ምስ ኣተዉ ሰጊዶም ምስ ኣምላኽ ስታይ ኣቢሎም ከምቲ ኮይኖም ከምቲ ኮይኖም ነብሎ ንኽእል ኢና። ዋላ በስ 20 ደቂቕ ከምኡ እንተ ደኣ ኮይነ 20 ደቂቕ ዘሚርና ክንውድእ ንኽእል ኢና። ግድነት ድዩ 40 ደቂቕ ክንዝምር? እቲ ዘድሊ እኮ ምስ ኣምላኽ ክንራኸብ። ስለዚ እሱ ክንገብር ንኽእል ኢና። እቲ ኣመጻጽኣና ግን ኣብ ገዛና ከለና ንሕናቶም ንመርሕ ንዳሎ። ካልኣይ ብምስጋና እንተጀመርና ጽቡቕ፣ ብውዳሴ ተቐጸልና ናብቲ ስግደት፣ ናብቲ ኮሚኒየን ምስ ኣምላኽ ሕብረት ዓይነት ስእሊ እቲ መንፈስና ዝፈስስ። ሽዑ ዘምር ተበልኩምና እውን ኣይንዝምር ኢና። ኣብኡ ምስ በጻሕና እቲ መንፈስናስ ከምዚ መስዋእቲ መስተ እዩ ኣብ ቅድሚ እግዚኣብሔር ኣምላኽ ዝፈስስ። ልክዕ ከምኡ እዩ ዝኸውን። ሽዑ ኣምላኽ ከኣ ዝገብሮ ኣሎ። እቲ ኣገልግሎትና ኣብጺሕና ኣለና ማለት እዩ። ክልተ ሕቶ እየን ዘለዋ። ዓንተወይ ወስ ኣቢልካያ ነርካ፣ ናብቲ ኣገልግሎት ተዓዲምኩም ምስ ከድኩምሲ ኣነ ፈሪሐዮስ፣ እቲ ባዕሉ ግን ምስ ተዛረቦ ግን ኣነስ ፈሪሐካ እየ እምበር ኢልካ ዘምጻኻያ ካብኣ ንእሽተይ ክብላ ዝደሊ። ኣብ መዝሙር ጥራይ እውን ዘይኮነ፣ ዋላ ኣብ ስብከት እውን፣ ዋላ ሰበኽቲ ኮይኖም ብትኽክል ነቲ ቅኑዕ ቃል ኣምላኽ ብትኽክል ዘየማቕሉ እውን ትርኢ ኢኻ። ሕጂ ክትዛረብ ከለኻ ሕጂ ኣብዚ ሰማዒ የለን ወይ ዝኾነ ነገር ሓሳብ ክትህቦም ከለኻ ወይ እውን ፈሪሑ ሰብ ሱቕ ይብል ማለት እዩ። ሕጂ ሱቕ እንድሕር ኢልናስ ንህነጽ ኣይኮናን ዘለና። እታ ቤተ ክርስቲያን፣ እታ ናይ ኤርትራ ቤተ ክርስቲያን ትበሃል፣ እቲ ትምህርቲ እንታይ እንዳኾነ ከይድ ኣሎ። ንሕና እውን ካብኣቶም እናተቐበልና ቀይናን ትምህርቲ ሒዝና ንኸይድ ማለት ማለቶም ኮይኑ ስለ ዘመሓላልፍዎ ምዝራብስ ጽቡቕ ዶ ወይ ከመይ ጌርካ ንሓደ ሰብ ክትዛረቦ ትኽእል? ጥበብ እውን ትብል ኔርካ ኣንተ ወይ ብጥበብ ክንገብሮ ንኽእል። ቁሩብ ንእሽተይ ትብሎ እንተለካ። ኣብታ ናይ መዝሙር ካልኣይቲ ሕቶ ድማ ብዛዕባ ናይ ትግርኛ ህርመት ጓይላ እንዲና ንብሎ ምሽ? እቲ ህርመት ጓይላ ንብሎ ሲ ኣብ ቤተ ክርስቲያን ኣይዝመርን። ሕጂ ኣይተደፍረን። ሕጂ ዋላ ከም ሓጢኣት ኮይኑ እውን ኣነ ኣብ ዝነበርኩሉ ሲ ክሳብ እዛ ሕጂ ዕለት ክሪኦ ከለኹስ ዝኾነ መዝሙር ኣላ ሰብ ይወሃቦም ኣብ ካሴት ደኣ ኣሎ ክወፅእ ንሪኦ እምበር ኣብ ገዛና ክንሰምዖ ጥራይ ተሓቢእና እምበር ብጋህዲ ኣብ ቤተ ክርስቲያን ክዝመርስ ኣይረኣይን። ምናልባት ቤተ ክርስቲያን ኣብ ዘለኹም ኣብ ቤተ ክርስቲያንኩም ትዝምሩ ዲኹም? ኣብ መድረኽ ወፂኹም ትዝምርዎ ዶ እቲ ናይ ትግርኛ ህርመት? ምናልባት ትህሉ ትኽእሉ ማለት እዩ። ኣነ ግን ኣይረኣኹን ዘለኹ ክሳብ ሕጂ። ዝኾነ ከምኡ እንድሕር ኣምፂኻ ሕጂ እቲ ሰብ ዋላ ይስንብድ ዋላ ሓሳብ ኣምፂኻሉ ዋላ ሕጂ እቲ ናይ ኣምሓርኛ ህርመት ናይ ሬጌ ህርመት ፃዓዱ ዋላ እቲ ዲስኮ ዓንተወይ ዝብለና ነበረስ ዲስኮ ህርመት ማለት ኣብ እንዳ ዲስኮ ኢኻ ትረኽቦ ይብለና ነይሩ ሓውና። ሕጂ ንዕኡ ግን ኣብ ቤተ ክርስቲያን እቲና እንዳዘመርናሉ ከለናስ እሞ ኣብ መንፈስ የእትወና ኣሎ እንዳበልና ከለናሲ ነቲ ናህና ዝዓበናሉ ህርመት ኣምፂና ኣብ ቤተ ክርስቲያንና ዘይንዝምሮ ምኽንያትሲ እንታይ ስለ ዝኾነ እዩ? ወይ ከም ኣገልጋሊ ከም መምህር ንቤተ ክርስቲያን ናይ ኤርትራ ዝሃብካዮ ሓሳብ ኣሎ ዶ ይኸውን ወይ እንታይ ትብል ብዛዕባ እዚ ነገር እዚ? እታ ቀዳመይቲ ዘይመሃርካዮ ኣይትሰብኮን ኢኻ፣ ዘይመሃርካዮን ዘይሰበኽካዮን ሰብካ ኣይትግስጾን ኢኻ። እታ ቀንዲ እታ ጸገም ምግሳጽ ዘየላ ንሳ እያ ማለት እዩ። ከምዚ ምስ ቆልዓኣ ከመይ ገይረ ከም ዝዛረባ ግን ክዛረባ እየ። ቆልዓ ዘለዋ ሰበይቲ ትምርዖ ወይ ከዓ ቆልዓ ዘለዎ ሰብኣይ ትምርዖ እታ ሰበይቲ እሞ እቲ ሰብኣይ ወይ ከዓ እታ ሰበይቲ ኣቦኻ እየ ወይ ኣዴኻ እየ ክብልዎም ይፍቱን። ኤክስትራ ማይል ከዓ ይኸዱ። እቲ ቆልዓኻ ኖ ኣቦይ ካልእ እዩ፣ ኣቦይ ኣይኮንካን፣ ኣቦይ ካልእ እዩ። እታ ሰበይቲ ከዓ ትፅዕር፣ ኩሉ ትገብር፣ ኣደይ ኣይኮንክን፣ ኣደይ ካልእ እያ ይብሉኻ። ስለዚ እቶም ኣመንቲ ልክዕ ከምኡ እዩ። እቶም ፅናሕና እቶም ኣገልገልቲ ኣቦይ ኣይኮንካን፣ don't even think ከም ኣቦ ክትዛረበኒ እዮም ዝብሉና ማለት እዩ። እቶም ገሊኦም ከዓ እቶም ኣፎም ኣውፂኦም ንዓባይ ኣፋልካ ኖ ከምኡ ክትዛረበኒ ትኽእልኒ ኢኻ፣ ኣነ ከም ኮ-ኢኳል መገላግልተይ እምበር ከም ኣቦይ ኣይቆፅረካን እየ ከዓ ኣፎም ኣውፂኦም ከዓ ይብሉኻ ማለት እዩ። ስለዚ እናተጋገዩ ከለዉ ኣብ ዘይሰምዓካ ገዳም ኣይትማህለል እንዲ ስቕ ኢኻ ትብል። ስለዚ እታ ዝገበርናያ ፃዕሪ ዝፈተናያ ቨሪ ስሎው ዋላ እንተኾነት ነቶም ኣገልገልቲ እናኣከብካ ምምሃር እያ። ካብ 2007 ጀሚርና ብዓመት ክልተ ግዜ እናተምሃርና ኣትሊስት ኣብ ማእከል እቶም ሰበኽቲ ናብ ሓደ ሓሳብ ዝመፀሉ መገድታት ብዙሕ ፈተነታት ተገይሩ ኣሎ። ብድሕሪኡ ብውሕዱ መፅሓፍ ቅዱስ ሓንቲ ትርጉም እያ ዘላታ፣ ብዙሕ ኣፕሊኬሽን ዋን ሚኒንግ ጥራሕ እያ ዘላታ ኣብ ዝብል ሓሳብ እንተ ደኣ ተረዲእ እንተ ደኣ በፂሕና ብድሕሪኡ እታ ትርጉምካ ትኽክልቲ ኣይኮነትን እንተ ደኣ ኢልካዮ ክቕበለካ ዘለዎ ተኽእሎ ብዙሕ እዩ ዝኸውን። ሕጂ ግና ከምቲ ዘለና እቲ ዘዝተርጎምክዎ ትርጉም ናተይ ትኽክል እዩ። ብኻልእ ኣዘራርባ የፅድፍ እዩ። እዚ እኮ ፈፂሙ የጥፍኣካ እኮ እዩ። ትሩዝ ኢዝ ሪሌቲቭ እኮ ኢና ንብል ዘለና ማለት እዩ። ናትካ ሓቂ ኣለካ፣ ናተይ ሓቂ ኣለኒ። ሓደገኛ እዩ። ግን ኣብኡ ክሳዕ ዘይተበፅሐ ክትዛረብ ተኾንካ እውን ተዛሪብካ እውን ተብሎ ኣይኮነን። ስለዚ እሳ እያ እታ ደፊርካ ዘይምዝራብ ዘምፅኦ እቲ ፀገም። ማለት እዩ። እታ ሓንቲ ሳ ዝበልካያ ግን ኣይዝምርኒ፣ I don't know፣ ኣይዝምርኒ እዩ። ይዝመር ከም ዝኾነ ኣነ ዝፈልጥ ማለት እዩ። 2009 ድዩ 2010 ርግፀኛ ኣይኮንኩን። ኣብ ሂውስተን ነርና ኣኼባ ናይ ሰሜን ኣሜሪካ። ሓደ ሙሉእ እቲ ናይ ሰለስተ መዓልቲ፣ ናይ ኣርባዕተ ሙሉእ መዓልቲ ሙሉእ ኣኼባ ዝተዘርበሉ ኣጀንዳ በዝን ብናይ መውስቦ ዝምልከትን እዩ ዝነበረ። እቲ ናይ መውስቦ ዝምልከት ሜሬጅ ፖሊሲ ዝበሃል ተፃሒፉ ረኺብኩም ኣለኹም ኢለ ሓስብ። ድሕሪ ነዊሕ ዓመታት ድሕሪ መወዳእታ ኣብኡ ተበፅሐ ማለት እዩ። በዚ ከዓ ተዘሪቡ እዩ። ሽዑ እቶም ኣብዚ ኣሜሪካ ሽዑ እዩ ዝጅመር ነይሩ። ዋ ቁሩብ ገደብ ግበርሉ ምስ በልናዮም እቶም ንእስ ዝበሉ ሽዑ ስቕ ኢልኩም ኢኹም ተብሉ ዘለኹም እምበር እቲ ዝብኢ ዝወስዶ ምስ ወሰደ ምስ ከደ እዩ ሳዕሪሩ እዩ ሳዕሪሩ ኢሎምና። ድሓር ንኢሮጳ ናብ ኣፍሪቃ ምስ ከድኩስ ሓቂ ሳዕሪሩ እዩ። ስለዚ የብል እዩ፣ ግን ኣብኡ ተዘሪቡ ኣሎ። ብደረጃ እቲ ህርመት ብዝመፀ ኒውትራል እዩ። ኒውትራል ማለት ኣምር ርኹስነት የብሉን፣ ኣምር ቅዱስነት ከዓ የብሉን። ንቅዱስ ነገር እንተ ደኣ ተጠቒምካሉ ኣብ መዓላ ቅዱስ ነገር ቅዱስ ይኸውን፣ ንርኹስ ነገር ተጠቒምካሉ ርኹስ መሳርሒ ናይ ርኹስ ይኸውን። ክግበር ስለ ዘለዎ ጥራሕ ኢልካ እንተ ደኣ ጌርካ ነቶም ሰባት ክትሓዋወሶም እዩ። እዛ ሕጂ ክንዛረባ ዝፀናሕና እቲ መንፈስ እናመርሓካ እንተ ደኣ ጌርካዮ ግን ክዝመር ከሎ ህልውና ኣምላኽ እውን ኣብቲ ጉባኤ ይህሉ እዩ። ድሓር እቶም ያንገር ጀነሬሽን ድሕሪ ዝገድሊ ዝመፃኹም ዘለኹም እቲ ባህሊ ናይ ትግርኛ ጓይላ ጥራሕ እዩ ዝመስለኩም። እሱ ጥራሕ ዝመስለኩም ኣሎ እንተ ደኣ ኮይኑ እቲ ባህልና ቅድም ከይድኩም ኣፅንዕዎ። ኣርባዕተ ሓሙሽተ ዓይነት ዜማታት ኣሎና። ኩሉ ኣብቲ ናይ ቀደም ግዜ ኣብ ዕሰሌ ጥራሕ እዩ ኩሉ ሰብ፣ ብፍላይ እቶም ዕብይ ዝበሉ ካብ ደቂ 40 ንላዕሊ ዕሰሌ ክበሃል ከሎ ጥራሕ እዮም ናብ ጓይላ ዝትንስኡ። እቲ ካልእ ግዜ ግን ኮፍ ኢሎም እዮም ዝሰምዑ። በብዓይነቱ ኣሎ። ንዕኡ ኩሉ እንተ ደኣ ጌርካዮ፣ እቲ ገሊኡ ከም ዝማሰ ዝመስል ወይ ኣውሎ ዝመስል ዘለዎ እዩ። ገሊኡ ከምዚ ከራሪ ዝበሃል ትፈልጡ እንዲኹም ሓቂ ዝኸርር፣ እቶም ካልኦት እናተቐበልዎ እሱ ይኸርር፣ እቲኦም ይቕበልዎ ይኸርር፣ እቲኦም ይቕበልዎ ዝመስል። እቲ ጓይላ ሕጂ ኩሉ እቲ ጓይላ ከምዚ እዩ ዝመስለና፣ ከምዚ ተሓምበለ ዝበሃል ዝመስል፣ እቲ ተሓምበለ ሕጂ ኤግዛክትሊ ከምቲ ናይ እስራኤላውያን እዩ። ተሓምበለ ትፈልጡ እንዲኹም? ከምኡ ዝመስል ኣሎ፣ ካልእ ስለዚ እቲ ባህልና ብዙሕ ዓይነታት እዩ እቲ ዘለዎ። ስለዚ ከነተግብሮ እንተ ደኣ ኮይና ንኩሉ ዓይነት ኢና ነተግብሮ። ኩሉ ዓይነት እንተ ደኣ ተግቢርናዮ ኸዓ እስታይ ዘበለ እዩ። ገሊኡ ከምዞም ናይ ሱዳናውያን ዝመስል ዓይነት ኣሎና። ኣዋዳትን ኣዋልድን ናብዝን ናብዝን እናኸዱ ዝገብርዎ እሱ ርእሱ ዝኸኣለ ትስታያት እዩ። እዚኣቶም ከምዚኣቶም ኩሉ ዓይነት ስለ ዘለዎ ነቲ ናይ ባህልና ግድነት ክንብል እንተ ደኣ ኮይና፣ ንኩሉ እቲ ባህልና እንታይ እንታይ ከም ዝኾነ ምፍላጡ ኣዝዩ ጠቓሚ ይኸውን እዩ። I think እሳ ኢለ ክብል እየ። ብጉባኤ ደረጃ ግን ከም ዝተዘረበሉ እሞ እቲ ኮንሰንሰስ ሽዑ ዝተወስደ ሕውስውስ ከይብለና ጥንቃቐ።